ሻሎም ሻሎም ኣሕዋትን ኣሓትን ኩላትኩም ብሓባር እንቋዕ ብደሓን መጻኹም ናብ ባህሪ ኣምላኽ ዩቲዩብ ቻነል። እዚ ብዩቲዩብ ቻነል ዝመሓላለፍ ትምህርትታት እዩ። ናይ ሎማዓንቲ ትምህርቲ ከዓ መቐፀልታ ናይ ዝሓለፈ ትምህርቲ፣ ናይ ዝሓለፈ ትምህርቲ እንታይ ዝብል ነይሩ ርእስቱ? ንሃናንያን ሰጲራን መን እዩ ቀቲልዎም? ኣምላኽ ድዩ ቀቲልዎም? ስለዚ ሃናንያን ሰጲራን ዝበሃሉ ሰባት ኣብ ሓድሽ ኪዳን ተጠቕሱ ኣለዉ። ነፍሶም ዝወፀት ብዛዕባኦም ኣብ ዝሓለፈ ክፋል፣ ቀዳማይ ክፋል ማለት እዩ፣ ተዛሪበ ነይረ፣ ብኸመይ ከመይ ኣገባብ ከም ዝሞቱ ማለት እዩ። ሕጂ እቲ ካልኣይ ክፋሉ ናይ መወዳእታ ይኸውን ማለት እዩ። ስለዚ ነዚ ናይ ሎማዓልቲ ካልኣይ ክፋል ክትከታተሉኒ ብኽብሪ ዕድመኩም። እግዚኣብሔር ይሓልየኩም እዩ፣ እግዚኣብሔር የፍቅረኩም እዩ። ስለዚ ናብቲ ናይ መዓልቲ ትምህርቲ ንሓልፍ። ብጣዕሚ ኣዝዩ ኣገዳሲ ትምህርቲ እዩ። ብዙሕ እውን ዝተፈላለዩ ርድኢት ዘለዎ ብዛዕባ ባህሪ ኣምላኽ እውን ዘይንጹር መልእኽቲ ብዙሓት ዝመሓላለፈሉ እዩ። ስለዚ ናይ ሎማዓንቲ እቲ ናይ መወዳእታ ካልኣይ ክፋል ይኸውን ማለት እዩ። ስለዚ የሱስ ጎይታ እዩ፣ ክብሪ ንኣምላኽ ይኹን። እንታይ እዩ ነይሩ? ንኣብነት እዞም ሰባት እዚኦም ሓጢኣት ገይሮም ምሽ እና እቲ ዝሓለፈ ክፋል ክትሪእዎ ትኽእሉ ኢኹም። ሕጂ ግን ሓጢኣት ንዝገብር ሓደ ሓው ወይ ብሓጢኣት ዝተታሕዘ ሓው ከመይ ጌርካ ተቕንዖ ዝሕብር ምኽሪ ኣብ ሓድሽ ኪዳን ክንሪኦ ኢና። ጴጥሮስ ነዚ ኣገባብ እዚ ግን ከም ዘይተኸተለ ከዓ ክንርኢ ኢና ማለት እዩ። ነዚ ጥበብ እዚ፣ ነዚ ምኽሪ ዘሎ ኣብ ሓድሽ ኪዳን ኣገባብ ኣቀራርባ ንሓደ ሓው፣ ኣተሓሕዛ ንሓደ ሓው ብሓጢኣት ዝተታሕዘ ከመይ ጌርካ ምዃኑ ዘሎ ኣገባብ ኣይተኸተለን። ንሱ ከዓ እንታይ እዩ? ገላትያ 6 ካብ ጥቕሲ 1 ክሳብ ጥቕሲ 3 ከንብበልኩም። እንታይ ይብል? ኣሕዋተየ፣ ሰብ ብሓደ በደል እንተተታሕዘ፣ ነዚ ከምዚ ዝበለ፣ ነዚ ከምዚ ዝመሰለ ሰብ ማለት እዩ። ንስኻትኩም መንፈሳውያን፣ ንስኻትኩም ሕጂ ብመንፈስ ትመላለሱ ዘለኹም ማለት፣ ደሓን ዘለኹም ማለት እዩ። ምስኡ ክወዳደር ከሎ ምስ ሓደ ሰብ እንታይ ትገብሮ? ብህዱእ መንፈስ ጌርኩም ኣቕንዕዎ እዩ ዝብል። ስለዚ ኮንንዎ ኣይኮነን ዝብል ዘሎ። በቲ ዝገበሮ ሲ ተረዲእኩም ህድእ ኢልኩም ኣቕንዕዎን ናብ ንቡር ምለስዎ። እቲ ክትዛረቦም ከለኹም ሲ ንሱ ናብ ንቡር ንኽምለስ ተነሲሑ፣ እቲ ዝገበሮ ተረዲእዎ፣ ተጣዒሱ፣ በቲ ሓቂ መሊሹ ክመላለስ፣ ነቲ ሓቂ ሒዙ ክመላለስ፣ ንሓውኩም ከዓ መታን ክትረብሕዎ ከመይ ጌርካ ነዚ ጉዳይ ከም ትኣልዮ ዝሕብር እዩ። ንሱ ከዓ እንታይ? ኣሕዋተይ፣ ሓደ ሰብ ወይ ሰብ ብሓደ በደል እንተተታሕዘ፣ ነዚ ከም ዝመሰለ ንስኻትኩም መንፈሳውያን ብህዱእ መንፈስ ጌርኩም ኣቕንዕዎ ምስ በለ፣ ንስኻ እውን ከይትፍትን ንርእስኻ ተጠንቀቕ። ምኽንያቱ ንስኻ እውን ንገዛእ ርእስኻ እዚ ሓውካ እዚ ወይ እዛ ሓፍትኻ እዚኣ ተድልየካ እያ እሞ፣ ንስኻ ነዚ ሓውካ ክትረብሖ ሃዲእካ ከተቕንዖ ወይ ሃዲእካ ከተቕንዓ እዩ ዘለካ። ምኽንያቱ ንስኻ እውን ትፍተን ኢኻ፣ ብዝተፈላለየ ኣጋጣሚታት፣ ብዝተፈላለየ ኩነታት ትፍተን ኢኻ። ስለዚ ተጠንቀቕ ይብል ኣሎ ማለት እዩ። ካልእ ከይመስለካ ንርእስኻ፣ ንስኻ ከምዚ ፍሉይ ከይትገብራ ነብስኻ እውን ንሓደ ሓውካ ክትቀርቦ ከለኻ፣ ንርእስኻ ፍሉይ ሰብ ጌርካ ኣይትረኣያ ማለት እዩ። ስለዚ ምኽንያቱ ሓደ ገለ ዘይኮነስ ገለ ከም ዝኾነ እንተመሰሎ እዩ ንርእሱ ይጥብር ኣሎ። ስለዚ ካልእ መሲልካ ኣይትቑጸራ፣ ከም ካልእ ኣይትቑጸራ ነብስኻ። ካብኡ ትፍለ ኣይኮንካ ንስኻ። ኣብዚ ጉዳይ ግን ንሱ ደኺሙ ኣሎ፣ ኣብዚ ጉዳይ እዚ ንሱ ብሓጢኣት ተታሒዙ ኣሎ፣ ንስኻ ኸኣ ኣይኮንካን። ከመይ ጌርካ ትብሎ? ካልእ ኣጋጣሚ እውን ንስኻ ከምኡ ከጋጥመካ ይኽእል እዩ። ስለዚ ንርእስኻ ገለ ኣይምሰለካ። ንርእሱ ይጥብር ኣሎ። እምበኣርሲ ኢሉ ሕጂ፣ እቲ ዕላማ እምበኣር እንታይ እዩ? ንሓትትካ ምድግጋፍ ስለ ዘሎ፣ ንሓትትካ ጾር ናይ ክርስቶስ፣ ጾር ሓትትኩም ክትጸውር ከለኻ ሕጊ ናይ ክርስቶስ ትፍጽም ኣለኻ ማለት እዩ። ጾር ሓትትካ ንሓውኻ ክደክም ከሎ፣ ንስኻ ኣብቲ ድኻሙ ምስኡ ክትሳተፍ ከለኻ፣ ንዕኡ ክትሕግዞ ከለኻ፣ ጾር ሓትትኩም ትጾሩ ኣለኹም ማለት እዩ። ከምዚ እንድሕር ጌርካ ኢሉ፣ እንታይ ኢሉ ሽዑ? ከምኡ ንሕጊ ክርስቶስ ፈጽሙ። በዚ ከምዚ ከባቢ እንድሕር ኬድካ፣ ንሓውኻ ሽዑ ብህዱእ መንፈስ ጌርካ ከተቕንዖ ከለኻ፣ ጾሩ ትጸውር ኣለኻ ማለት እዩ። ከምዚ ምግባርካ ኸኣ ሕጊ ክርስቶስ ትፍጽም ኣለኻ። ክብሪ ንኣምላኽ ይኹን፣ የሱስ ጎይታ እዩ። እዚ ጴጥሮስ ከም ዘይተኸተሎ ንርእዮ ማለት እዩ። ኣብዚ ናይ ሃናንያን ሰጲራን ዝነበረ ኣገባብ ብህዱእ መንፈስ ኣይኮነን ገኒሕዎም ወይ ኣቕኒዕዎም። ካልእ ከኣ ኣብ ወንጌላት ኣሎ፣ ወንጌል ማቴዎስ ኣለና። ከመይ? ካልእ ናይ ምእራም ከምዚ ዝስዕብ ኣሎ፣ ኣገባብ ኣሎ። እንታይ እዩ እቲ መስርሕ እቲ? መጀመርታ ነቲ ሰብ ብግልኻ ትረኽቦ ማለት እዩ። ትዛረብ ምስኡ። ካልኣይ ግዜ እዚ ነገር እንተዘይጠቒሙ ካልእ ሰብ ሒዝካ ትኸይድ ማለት እዩ። እቲ ጉዳይ ንስኻ ምናልባት ኮይን ተጋጊኻ ክትከውን ትኽእል ኢኻ። ምክን ሰብቲ ኣይወዓሉን ይኸውን፣ ኣይገበሮን ይኸውን። ምናልባት ካልእ ሰብ እውን ምሳኻ ትማላእ፣ ይምክን ንሱ ሓሳብ ኣለዎ ክስማዕ ማለት እዩ። ነዚ ካልእ ሰብ እውን እንድሕር ልክዕ ተመሳሳሊ ኮይኑ፣ እቲ ግብረ መልሲ፣ እቲ ኣካይዳ ጌጋ እንድሕር ኣልዩ ኮይኑ፣ ካልእ ንእኩብ ይኸውን ማለት እዩ። ነታ ማሕበር ይማጽእ። ስለዚ እቲ ዕላማኻ እንታይ እዩ? ናብ ንስሓ። እዚ ጋብ እንድሕር ናብ ንስሓ እንተ ደኣ መጺኡ፣ ሽዑ እንታይ ትገብሮ? ከመይ ከም ትቆጽሮ። ስለዚ ፈለማ ብግልኻ ካልእ ሰብ ትወስድ፣ ድሕሪኡ ንማሕበር። እዚ ኩሉ እንተ ደኣ ሰሪሑ፣ እቲ ሰብ ሲ የለን ማለት እዩ ብሓጺሩ። እቲ ካይድኡ ሲ ፍጹም ኮነ ኢሉ እዩ ማለት እዩ። ኩሉ ክነግር ከሎ ክስምዖ ነይርዎ ማለት እዩ። እንታይ እዩ ዝርኢ ዘለኻ? ፍቕሪ እዩ ዝርኢ ዘሎ። መጀመርታ ንስኻ ባዕልኻ። ስለዚ ንስኻ ነቲ ሓውካ ክትረብሖ ኢልካ ትገብር ዘለኻ። ድሕሪኡ እውን ምናልባት ንስኻ እውን ምናልባት ጌጋ ተረዲእካ ትህሉ ትኸውን ወይ ዘይከውን ነገር ሰሚዕካ ተቐዳዲምካ ፈሪድካ ክትኮን ትኽእል። ካልእ ሰብ ሒዝካ ትኸይድ። ነቲ ካልእ ሰብ እውን እንተ ደይ ሰሚዕዎ ምሳኻ ኮይኑ ዝኸይድ ዘሎ እቲ ሰብ እውን ንክልቴኻ በበይኑ ሚዛን ክህልዎ ጽቡቅ ገይሩ ክርኢ ድሕሪ ዘይክኢሉ፣ እንተ ክኢሉ እቲ ሰብ ገና ድሕሪ ከምኡ ዝመላለስ ኣልዩ ኮይኑ ሽዑ ነታ ማሕበር ድሕሪኡ ግን እስኻ እቲ ዝግባእ ጌርካ ኣለኻ። ንሓውካ ንክትረብሖ ኢልካ ዝፈተንካዮ ፈተናት ኩሉ ኣይፈሸለን፣ ኣይሰለጠን። ካልኣይ ሰብ ወሲድካ ንማሕበር ሓቢርካ ድሕሪኡ ኣካይዳ ኣሎ ማለት። እዚ ኩሉ እውን ጴጥሮስ ኣይተኸተሎን። ስለዚ ንኣብነት ወንጌል ማቴዎስ 18 ከም ዝብለን ካብ ጥቕሲ 15 ከም ዝበልኩም እንታይ ይብል? ሓውካ እንተበደለካ ኪድ ንስኻን ንሱን ኣብ በይንኹም ግንሓዮ፣ ህድእ ኢልካ ማለት እዩ። እንተሰማዓካ ንሓውካ ረባሕካ። ምኽንያቱ ኣካል ሓትሕቲ ስለዝኾንካ ምርባሕ ኣሎ። ሕጂ ክንሪኦም ከለና መብዛሕትኡ ግዜ ግን ኣብዚ ዘለናዮ ኩነታት ወላ ካልእ ኣጋጣሚታት ኣብ መብዛሕትኡ ሕብረታት ንኽትረብሖ ኢልካ ኣይኮነን ንሓውካ። እንታይ ደኣ በደል ረኺብካ ብኡ ጌርካ ነቲ ሓውካ ንኽትኩንኖ፣ ብኡ ጌርካ ንስኻ ልዕልነት ክስምዓካ፣ ነቲ ሰብ ዳውን ንኽትገብሮ፣ ተናእሶ ኢልካ ትገብሮ እዩ። እቲ ካብ ክንክተሎ እንከለና ንገዛእ ርእስና ንሕና እንታይ ምዃንና፣ ንሱ እንታይ ምዃኑ ሓውና ሓፍትና ምስ ተረዳእና ንኽተሎ ኣገባብ ክቕየር እዩ ማለት እዩ። ስለዚ ንሓውካ ረባሕካዮ ይብል። ምኽንያቱ ከቢድ እዩ። ሓውካ ነበረ ሲ ከምዚ ክኸውን ከሎ ንስኻ እውን ትጎድል ኣለኻ ማለት ንሓውካ ረባሕካዮ። እንተዘይሰማዓካ ግና ብኣፍ ክልተ ወይ ሰለስተ ምስክር ኩሉ ነገር ክጸንዕ ሓደ ወይ ክልተ ምሳኻ ውሰድ። ነገር ሓቅነት ኣለዎ እንተኾይኑ መታን ክጸንዕ። ንኣታቶም እንተዘይሰምዐ ንዖም ከኣ ንማሕበር ንገራ። ነታ ማሕበር እንተዘይሰምዓ ግና ከም ኣረሜን ከም ተጋውን ረኣዮ። ነዚ መዓዳ እዚ ካብ ዘይተቐበሎ እዚ እቲ ኣገባብ ናይታ ማሕበር እቲ ኩሉ እቲ ህይወት ብክርስቶስ ዘሎ እንድሕር ዝንዕቆ ኮይኑ እንድሕር ዘይምለስ ኮይኑ ግደፎ ማለት እዩ። ኸላስ። ምኽንያቱ እዚ ኣብዩ ኣሎ። እንድሕር ኣብዩ ኮይኑ ድሕሪኡ ከምኡ ከምቶም ካልኦት ከምቶም ዘይኣመንቲ ጌርካ ርእዮ። ምኽንያቱ ብእምነት ዝመላለስ ዘሎ ሓውካ እንድሕር ፍቕሪ ኣልዩ ኮይኑ ሓትሕትካ እቲ ፍቕሪ ተጎድሎ እዩ ማለት እዩ። ግደፎ ይባላል። ሽዑ ራእዮ። እዚ ኣይተኸትሎምን ሕጂ። እቲ ንምንታይ እዩ ዘሎ? ብበደል ዝተታሕዘ ሓው ሓፍቲ እዚኦም ሃናንያን ሰጲራን ከምዚ ንኣብነት ኣብቲ ገላትያ ዝረኣናዮ ብህዱእ መንፈስ ጌርካ ትእርሞ፣ ተቕንዖ። ኣብዚ ኸኣ ንስኻ ትኸዶ፣ ካልእ ሰብ ትወስድ፣ ድሕሪ ነታ ማሕበር ይብል ኣሎ። እዚ መስርሕ እዚ ጴጥሮስ፣ ሓውና ሃዋርያ ጴጥሮስ ኣይተኸተሎን ማለት እዩ። ካልእ ኣብ ብሉይ ኪዳን እውን ሓደ ናታን ዝበሃል ነቢ፣ ማለት ሰብኣይ ሓደ ናታን ዝበሃል ነቢ ኣብ ብሉይ ኪዳን፣ ዳዊት፣ ንጉስ ዳዊት ማለት እዩ፣ ምስ በደለ ወይ ሓጢኣት ምስ ገበረ ከመይ ገይሩ ከም ዝቐረቦ፣ ከመይ ገይሩ ኸዓ ነቲ ጋብ ናቱ፣ ጥበብ ናቱ ብጥበብ ንዳዊት ከም ዝቐረቦ፣ ዳዊት ከኣ ናብ ንስሓ ከም ዝመጸ፣ ንዳዊት ከም ዝረብሖ ንርኢ። ንሱ እንታይ ነይሩ? ካልኣይ ሳሙኤል፣ ዳዊት ከኣ ሽዑ በቲ ናይቲ ኣገባብ ነቲ መልእኽቲ ሒዙ ዘምጽአ ነቢ፣ እቲ ጥበቡ፣ እቲ ንዳዊት ማሪኽዎ ማለት እዩ። ናብ ብሓቂ ንስሓ ኣምጺእዎ ማለት እዩ። ክኹንኖ ኣይኮነን መጺኡ። ናብ ንቡር ክመልሶ እዩ መጺኡ። ካልኣይ ሳሙኤል 12 ከም ይብለና። ካብ ጥቕሲ 1 ክሳብ፣ ክሳብ 8 ከም በልኩመ ድሕሪኡ ኸኣ ንሪኦ። ድሕን ቅጽል እያ፣ እታ ነዋሕ ኢላ እያ፣ ንውሕ ኢላ እያ። እግዚኣብሔር ድማ ንናታን ናብ ዳዊት ለኣኾ። ንሱ ኸኣ ናብኡ ኣትዩ በሎ። ኣብ ሓንቲ ከተማ፣ ሕጂ ይነግሮ ኣሎ፣ ከም ዛንታ ገይሩ ይምጽእ ኣሎ። እቲ ሓጢኣት ተገይሩ ኣሎ፣ ኣምላኽ ፈሊጥዎ ኣሎ፣ ግን ከመይ ገይሩ ሰብ እዚ፣ እቲ እግዚኣብሔር ዘርኣዮ ከመይ ገይሩ ይነግሮ ኣሎ ሕጂ። ኣብ ሓንቲ ከተማ ክልተ ሰብኣይ ነበሩ ኢሉ ይነግሮ ኣሎ። እቲ ሓደ ሃብታም፣ እቲ ሓደ ድማ ድኻ። እቲ ሃብታም ኣዝየን ብዙሓት ኣባጊዕ ኣሓን ነበሮ። ስለዚ ነገራትካ ኩሉ ክስስነልካ እንከሎ ዝመጽእ ነገራት ኣሎ፣ ኣካይዳ ኣሎ። እቲ ድኻ ግና ብጀካ ዝዓደጋ ሓንቲ ንእሽቶ ሽበን ገለ እኳ ኣይነበሮን። ሓንቲ ጥራይ ነይራቶ ማለት እዩ። ንሱ ኣዕበያ፣ ምስኡ እውን ምስ ደቁን ከኣ ብሓደ ዓበየት። ምስኡ ዓብያ፣ ምስኡ ምስ ደቁን ከኣ ብሓደ ዓበየት ይብል ኣሎ። ካብ ቁራሱ ትበልዕ፣ ማለት ካብኡ እያ ህይወቱ ኮይና፣ ኣካሉ ማለት ሰበይቱ እያ ነይራ ማለት እዩ፣ ብዛዕባ እቲ ክነግረና እዩ። ካብ ቁራሱ ትበልዕ፣ ካብ ዋንጭኡ እውን ትሰቲ፣ ኣብ ሕቑፍኡ ድማ ትድቅስ፣ ንኡ ከም ጓሉ ነበረት። ኩሉ ነገር ጻዕሩ፣ እታ ሓንቲ ዝርካቡ እያ ነይራ ማለት እዩ። እታ ሃብታም ሰብኣይ በዓል መገዲ ምስ መጾ ኸኣ፣ ነቲ ዝመጾ በዓል መንገዲ ካብተን ኣባጊዑን ካብተን ኣሕኡን ወሲዱ ከይዳልወሉስ ስስዐ በቐቐን። ነታ ሽበን እቲ ድኻ ወሲዱ ግና ነቲ ዝኣተዎ ሰብኣይ ኣዳለወሉ። ስለዚ ክንዲ በቲ ዘለዎ ገይሩ ነቲ ጋሻ ዝእንግዶ ብናይ ካልእ ሰብ ገይሩ ከይውድኣኒ ከይጠፍኣኒ ማለት እዩ። ስስዐ እዩ፣ ናይ ካልእ ምድላይ ማለት እዩ ሓፂሩ። ሽዑ ኩራ ዳዊት፣ ሕጂ ንዳዊት ከምዚ ገይሩ ዛንታ ምስ ኣቕረበሉ እቲ ነቢ ናታን ማለት እዩ። ሽዑ ኩራ ዳዊት ኣብቲ ሰብኣይ ኣዝዩ ነደደ። ናታን ከዓ፣ እቲ እዚ ዝገበረ ሰብኣይ ወዲ ሞት ከም ዝኾነ ህያው እግዚኣብሔር እዩ። እዚ ነገር እዚ ስለ ዝገበረን ድንጋጽ እውን ስለ ዘይነበሮን ኣብ ክንዲ እታ ሽበን ኣርባዕተ ገይሩ ይኽሕስ በሎ። ሕጂ ቁኑዕ ይዛረብ ዘሎ ግን እሱ ባዕሉ ይውዒልዎ። ከመይ ገይሩ ግን ይነግሮ ኣሎ ማለት። ስለዚ እቲ ሓቀኛ ዝኾነ ነቢ እቲ፣ ወላ ኣብ ሓድሽ ኪዳን እውን እንተኾነ ብጥበብ ጌርካ እዩ። ነቲ ሰብ ከም ብግቡእ ገይሩ ከም ዝርድኦ፣ ነቲ ነገር ገጽ ንገጽ ከም ዝሪኦ እሞ ናብ ንስሓ ክመጽእ ኢልካ ትገብሮ እዩ። ንኽትኩንኖ ከተጥፍኦ ኢልካ ኣይኮነን። ኣብዚ ሕጂ ዳዊት እቲ ጉዳይ ኩሉ እቲ ስእሊ በሪህሉ ክበርሃሉ እዩ ሕጂ ማለት ንስኻ ክበሃል እዩ። ሽዑ ናታን ንዳዊት በሎ፣ "እቲ ሰብኣይ እቲ ንስኻ ኢኻ፣ እግዚኣብሔር ኣምላኽ እስራኤል ከምዚ ይብል ኣሎ፣ ኣብ ልዕሊ እስራኤል ንጉስ ክትከውን ኣነ ቀባእኩኻ፣ ካብ ኢድ ሳኦል እውን ኣድሓንኩኻ።" ኣብ ሓድሽ ኪዳን እውን ንሕና እግዚኣብሔር ውሉድ ገይርና ወረስቱ ኮይንና ኩሉ ስልጣንን መሰልን ሂቡና። ስለዚ ነቲ ሓደ ሓው ክትምዕዶ እንከለኻ እውን እቲ ዝኾነ መንነቱ፣ እቲ ብኣምላኽ ዝረኽቦ ተብርሃሉ፣ ተረድኦ፣ ዝጎደሎ ከም ዘይብሉ፣ እቲ ዝገበሮ ሲ ጌጋ ከም ምዃኑ፣ ንሱ ዝሰኣን ከም ዘይብሉ፣ እግዚኣብሔር ከዓ ምስኡ ከም ዘሎ፣ ስለምንታይ ከምዚ ገይሩ ክትብሎ እንከለኻ ሽዑ እቲ ሰብቲ ይርድኦ፣ እቲ ሓቀኛ ዝኾነ መንነቱ ይበርሃሉ። ካብቲ ቁኑዕ ዝኾነ፣ ካብቲ ጥዑም ዝኾነ ህይወት ይወፅእ ከም ዘሎ ምስ ነገርካዮ፣ እቲ ህይወት እቲ ዘለዎ ንሱ ኣይተረድኦን ከም ዘሎ ምስ በርሃሉ፣ ንምንታይ ይገብር ኣሎ ምስ ተረድኦ፣ ሽዑ እቲ ሰብቲ ሓቀኛ ዝኾነ ጓህን ኣምላኽ ይጉሂ ማለት እዩ። ስለዚ ነቲ ዘይከውን ንዕኡ ዘባላሽዎ ይድርብዮ ማለት እዩ። ስለዚ ኣብዚ እንታይ ኢልዎ? እቲ ሰብኣይ እቲ ንስኻ ኢኻ ምስ በሎ፣ እግዚኣብሔር ኣምላኽ እስራኤል ከምዚ ይብል ኣሎ፣ "ኣብ ልዕሊ እስራኤል ንጉስ ክትከውን ኣነ ቀባእኩኻ፣ ኣነ ውሉድ ገይረካ ማለት እዩ። ኣነ እዚ ስልጣን ዝሂበካ፣ ኣነ እዚ ሽመት ዝሂበካ፣ ኣነ እዚ ጽባቐ ዝምፅኤልካ፣ ኣነ ካብ ወዲእካ ዝነበርካ ልዕለካ ናብ ካልእ ኣምፅኤካ፣ ሓፍ ኣቢለካ፣ ሞጎስ ሂበካ ማለት እዩ። ካብ ኢድ ሳኦል እውን ኣድሓንኩኻ፣ ቤት ጎይታኻ ድማ ሃብኩኻ" ይብሎ በሳኦል። "ኣንስቲ ጎይታኻ እውን ኣብ ሕቑፍኻ ኣንበርኩልካ።" ባሪኹ ናብራኻ፣ ህይወትካ ኩሉ ተባሪኹ። ንሕና ብክርስቶስ የሱስ ከዓ መንፈሳዊ በረኸት ዘበለ ተባሪኽና ናብ ሰማይ ኮይና። ስለዚ ኣማኒ እንተኾንካ ኣብ ሓድሽ ኪዳን ኩሉ በረኸት ኣምላኽ ኣለካ። በዚ በረኸት እዚ ክትመላለስ እግዚኣብሔር ነፃ ይሂብካ ማለት እዩ። ስለዚ ባርያ ክትከውን ንምንታይ የድልየካ ማለት፣ ናብ ካልእ ክትከይድ ንምንታይ የድልየካ ኢልካ ብዙሕ ነገራት ኣሎ። ንሓደ ሓዊ ሓፍቲ ክትምዕድ ትኽእል ኢኻ ማለት እዩ። ግን ነቲ ጉድለት ጌጋ ሽዑ ክትነግሮ ኢኻ ትኽእል። ሃዋርያ ጳውሎስ እውን ነቶም ንቆሮንቶስ እውን ክዛረቦም ከሎ እንታይ ምዃኑ ምስ ነገሮም፣ ከመይ ምዃኑ ንሶም ምዃኖም ምስ ነገሮም፣ ድሕሪ ነቲ ዘሎ ዝሰምዖ፣ ዝረኣዮ፣ ዝበጽሖን የምጽኦ። እዚ ኸ ክሓፍረኩም፣ ንስኻትኩም እንታይ ምዃንኩም ኣይትፈልጡን ኢኹም እዩ ዝብሎም ነይሩ ማለት እዩ። ስለዚ ቤት ጎይታኻ ድማ ሃብኩኻ፣ ኣንስቲ ጎይታኻ እውን ኣብ ሕቑፉኻ ኣንበርኩልካ፣ ቤት እስራኤልን ይሁዳን ድማ ሃብኩኻ። እዚ እንተውሒዱ ኸዓ ከምኡ ካልእ ምወሰኽኩልካ። ብክርስቶስ የሱስ ኩሉ ሂብና እዩ ኣምላኽ። ነቲ ሓደ ወዲ እኳ ዘይነሓፎ ማለት ከመይ ምስኡ ኩሉ ዘይሂበና፣ ዘይሃበና እዩ። ስለዚ ብክርስቶስ የሱስ ኩሉ ተዋሂብና እዩ። ስለዚ ሲ ነዚ ነገር ርኢኻ ከም ዘይተዋህበካ ኮንካ ክትመላለስ ከለኻ፣ ናብ ካልእ ሃለፍለፍ ክትብል ከለኻ፣ ቅድም እቲ ዝኾንካዮን እቲ ዘለካን እቲ ምልኣትን ክበርሃልካ ክስራሕ ኣለዎ ማለት እዩ። እዚ እቲ ጥበብ ማለት እዩ። ሽዑ ስለምንታይ ኢኻ እቲ ኣብ እግዚኣብሔር ክፉእ ኮይኑ ተራእየ ክትገብርሲ ቃሉ ዝለዓልካ እዩ። ሕጂ ንኡርያ ሔታዊ ብሴፍ ቀቲልካስ ንሰበይቱ ሰበይትኻ ክትከውን ወሰድካ። ንዑ ኣቕቲልዎ፣ ናብ ኲናት ኣእትይዎ፣ ነቲ እሙን ዓቀይታይ ዝነበረ ንሰበይቱ ኸዓ ወሲድዋ። ንዑ ግና ብሰይፊ ደቂ ዓሞን ቀተልካዮ። ሽዑ ዳዊት ንናታን ንእግዚኣብሔር በደልኩ በሎ። ሕጂ ተረዲእዎ። ናታን ድማ ንዳዊት እግዚኣብሔር ከኣ በደልካ ኣርሒቑልካ እዩ፣ ኣይትመውትን ኢኻ። እዚ ሕጂ ኣንቶይ ናይ ሃዋርያ ጴጥሮስ ዝረኣናዮ ግን መንፈስ ቅዱስ ሓሲኹም ኢሉ፣ ከመይ ጌርኩም ኢሉ፣ ድሕሪኡ ናብ ንስሓ ክመጽእ ከማን ኣየበሎም። ወይ ኣይጸለየሎምን ማለት እዩ ሓጺሩ። ወይ ጋኔን እንተ ደኣ ኮይኑ እቲ ጋኔን ከውጽኦ ኣይሓተተን ወይ ብስልጣን ኣይተዛረበን ማለት እዩ። ንሱ ዝሓውቲ፣ እቶም ኣሕዋት እዮም፣ እቶም ሰብኣይን ሰበይትን ሲ ዝቀራረብኡ ካልእ ነይሩ ሃዋርያ ጴጥሮስ ማለት እዩ። ካልእ ነዚ ሕጂ እዚ ሰብ እዚ፣ እዚ ናታን ዝበሃል ነቢ ንዳዊት ብኸምዚ ጥበብ ገይሩ ናብ ንስሓ ከም ዝመጽእ ገይርዎ፣ ነቲ መልእኽቲ መሓላሊፍሉ፣ ልቡ ተረቲዑ፣ ዳዊት ከኣ ተነሲሑ፣ እግዚኣብሔር ከኣ ሓጢኣቱ ይቕረ ኢሉ። ክብሪ ንኣምላኽ ይኹን። የሱስ ጎይታ፣ እግዚኣብሔር ይቕረ ዝብል ኣምላኽ እዩ። ስለዚ ኣምላኽ ይቕረ ከም ዝብለሉ ተረዲእካ ነቲ ሓውኻ፣ ወይ ይቕረ ከም ዝበሎ ተረዲእካ ነቲ ሓውካ ክትቀርቦ እንከለኻ ይፈላለ እዩ። ኣብ ልብኻ ግን ኣምላኽ ይቕረ ይብለሉን እዩ ኢልካ እንድሕር ወዲእካዮ ኾንካ ነቲ ሰብ እቲ ትዛረቦ ዘረባ ንገዛእ ርእሱ ኩነኔ እዩ ማለት እዩ። ንስኻ ግን ነቲ ሰብ እግዚኣብሔር ከመይ ከም ዝርእዮ ዘሎ እንድሕር በሪሁልካ፣ ኣፍ ኣምላኽ ናይ እግዚኣብሔር ልኡኽ ኬንካ ክትዛረብ ከለኻ እቲ ሰብቲ ይርታዕ እዩ፣ እቲ ሰብቲ ናብቲ ሓቂ ይምለስ እዩ ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ዳዊት ድማ ነዚ ነቢ እዚ ንናታን ዓቢ ኣኽብሮት ነይርዎ። ኣብ መወዳእታ እውን ውሉድ ምስ ወለደ እውን ካብቶም ኣወዳቱ ናታን ኢሉ፣ ንሓደ ካብኣቶም ናታን ኢሉ ሰምይዎ እዩ። ንምኽንያቱ ካልኣይ ሳሙኤል 5 ካብ ጥቕሲ 13 ክሳዕ 14 ክንርኢ እንከለና፣ ዳዊት ድማ ድሕሪ እቲ ካብ ኬብሮንን ምምጽኡ መሊሱ ኣንስቲ ካብ የሩሳሌም ወሰደ። ንዳዊት ከኣ ካልኦት ኣወዳትን ኣዋልድን ተወልዱሉ። እቶም ኣብ የሩሳሌም ተወልዱሉ ስሞም እዚ እዩ፣ ሻሙዓን ሾባብን ናታንን ሰሎሞንን ተባሂሎም። ስለዚ ናታን ሓደ ካብኦም ኮይኑ ማለት እዩ። ዳዊት በዚ ፍሉይ ዝኾነ ኣኽብሮት ነይርዎ ነዚ ናታን ዝበሃል። ስለዚ ሓደ ሓው ወይ ሓደ ሓፍቲ ወይ ሓንቲ ሓፍቲ ጥበብ ዘለዎም፣ ብመንፈስ ኣምላኽ ተመልኡ፣ ጥበብ ኣምላኽ ዝመልኦም ሰባት ከመይ ገይሮም ይምዕዱ፣ የዕርዩ፣ ይገንሑ፣ ይግስጹ፣ ካብ ውሽጢ መንፈስ ኣምላኽ መሊእዎም፣ ብፍቕሪ ኣምላኽ ተመሪሖም፣ ነቲ ሰብ ንኽረብሕዎ ኢሎም ዝዛረብዎ ዘረባ ኣሎ። ግን ካብ ፍቕሪ ስለ ዝኾነ እቲ ምንጩ፣ ነቲ ሰብቲ ዘይርሳዕ መልእኽቲ እዩ ዘመሓላልፎ። እቲ ሰብ እውን ኣይርስዖን እዩ። ክብሪ ኣምላኽ ይኹን፣ የሱስ ጎይታ እዩ። ስለዚ ኣብዚ ክንሪኦ ናይ ጴጥሮስ ከምዚ ይኮነ፣ ከምዚ ናይ ናታን ኣይኮነ፣ ኣንጻር ናይ ናታን እዩ ነይሩ ማለት እዩ። ስለ ምኽንያቱ ሃዋርያ ጴጥሮስ ብሓይልን ብሃውርን ነይሩ ማለት እዩ። ኣንጻር ኣቀራርባ ናይቲ ናታን ከም ዝረኣናዮ። ጸኒሑ ግን ኣብ ህይወቱ ከምዚ ክብል ጽሒፉ ጴጥሮስ። ካልእ ግን ጴጥሮስ ቀስ እናበለ ግን ካልእ ጴጥሮስ ኮይኑ ተለዊጡ እዩ ማለት ናይ ጎይታ እዩ፣ ሃዋርያ እዩ፣ እግዚኣብሔር ጸዊዕዎ እዩ፣ ወንጌል ክሰብኽ እዩ፣ ንኣይሁድ ንኹሉ ተጸዊዑ፣ ንኣይሁድ ጳውሎስ ንኣህዛብ ንሱ ንኣይሁድ ማለት እዩ። ግን ቀስ እናበለ ግን ከመይ ዓይነት ሃዋርያ ከም ዝኾነ ክሪኦ። ንምንታይ ድሒሩ ዝመጸ መልእኽታቱ ኣዘራርብኡ ኩሉ ክቕየር ጀሚሩ። እንታይ እዩ ዝኸ? ካልኣይ ጴጥሮስ ምዕራፍ 3 ጥቕሲ 9 እንታይ ኢሉ? ጎይታስ ኢሉ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ እዩ። ስለዚ ንሃናናን ሰጲራን እውን እግዚኣብሔር ክጠፍኡ ኣይደልዮምን ምዃኖም ተረዲኡ። ሓደ ክጠፍእ ኣይደልን እዩ። ናብ ንስሓ ክመጹ ምእንታኻትኩም ይዕገስ ኣሎ እምበር ኣምላኽ ዕጉስ ምዃኑ ተረዲኡ። ሕጂ እሱ ግን ትዕግስቲ ይነበሮም እቲ እዋን እቲ። ተረዲኡና ሕጂ። ስለዚ ጴጥሮስ እምበኣር ሕጂ ትዕግስቲ ተማሂሩ ማለት እዩ። ምኽንያቱ ኣምላኽ ዕጉስ ስለ ዝኾነ ምስ ግዜ ሃዋርያ ጴጥሮስ ከኣ ትዕግስቲ ተማሂሩ። ከምዚ ክዛረብ ከሎ እውን ይበርሃሉ። ድሕሪ ሕጂ እቲ ዝገብሮ ምስ ሰባት ኣቀራርባ ዝኾነ ነገር ክመጽእ ከሎ ብሃውሪ ብሓይሊ ኣይክገብርን እዩ ማለት እዩ። የሱስ ጎይታ እዩ። ክብሪ ንኣምላኽ ይኹን። እንታይ ይብለና ኣሎ? ጎይታስ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻትኩም ይዕገስ ኣሎ እምበር ከምቲ ንገሊኣቶም ዝድንጉ ዝመስሎም ንተስፍኡ ኣየደንጉዩን። ኣምላኽ ንተስፍኡ ኣየደንጉዩን እዩ። ግን እቲ ዝዕገሶ ዘሎ ሓደ ክጠፍእ ስለ ዘይደሊ እዩ። ሃሌሉያ፣ የሱስ ጎይታ፣ ክብሪ ንኣምላኽ ይኹን። እዚ እንድሕር ተረዲእና፣ እቲ ትዛረቦ ዘለኻ ሰብ፣ ትዛረባ ዘለኻ ሰብ እግዚኣብሔር ክትጠፍእ ኣይደልያን እዩ። ሕጂ እምበኣር እቲ ፖዚሽን ናይ ልብና ክቕየር ኣለዎ ማለት እዩ። ምስቲ ባህሪ ኣምላኽ፣ ነቲ ባህሪ ኣምላኽ ዝሰግድ ክኸውን ኣለዎ። የሱስ ጎይታ እዩ። ካልእ እቲ ውጽኢት ንረኣዮ። ሕጂ ኣብ መወዳእታ እኳ እቲ ውጽኢት እዩ። እቲ ናይ ጴጥሮስ ሃውርን ብሓይልን ዝገበሮ ኣብ ልዕሊ ሃናንያን ሰጲራን እንታይ ውጽኢት ኣምጺኡ? ሰባት መስሎም ከምዚ ፈውሲ ዝመጸ፣ ገለ ዝመጸ ሲ ጽላሎቱ ወዲቕዎም ከምዚ፣ ስለዚ እግዚኣብሔር ሰሪሑ ገለ ገለ ኣይኮነን። ግን እቲ ዘምጽኦ ውጽኢት ብቐጥታ ፍርሃት እዩ ነይሩ። እቲ ቅጽበታዊ ውጽኢት፣ ኢሚድየት ዝኾነ ውጽኢት ናይ ፍርሂ መንፈስ እዩ ከቲሉ። ፍርሂ ኮይኑ። እዚ ፍርሂ እዚ ግን ካብ ኣምላኽ ከም ዘይኮነ ክንፈልጥ ኣለና። ንምንታይ? ግብረ ሃዋርያት 5:11 እንታይ ኣብ ብዘላ እታ ማሕበር ኣብቶም ነዚ ነገር ዝሰምዑ ይብል ኣሎ። ሕጂ ሞት ስለ ዘጋጠመ፣ ኩነነ ስለ ዝኾነ፣ እቶም ሰባት ስለ ዝወደቑ፣ ኩላቶም እውን ከኣ ብዙሕ ፍርሃት ኮነ። ነዚ ነገር እዚ ዝሰምዑ ዘበሉ ኩላቶምን ከኣ ብዙሕ ፍርሃት ኮነ። እንታይ ኢሉ? ኣብ ብዘላ እታ ማሕበርን ኣብቶም ነዚ ነገር ዝሰምዑ ዘበሉ ኩላቶምን ከኣ ብዙሕ ፍርሃት ኮነ። እዚ ኸኣ እቲ ኣምላኽ ዝደልዮ መርገጽ ወይ ኣተሓሕዛ ነታ ሓዳሽ ዝተመስረተት ማሕበር ኣይኮነን። ክንሪኦ ኢና፣ ከም ዘይኮነ ክንሪኦ ኢና። እንታይ ይብለና? እዚ ናይ ኣምላኽ ኣይኮነን። እዚ ፍርሃት ክኸውን፣ ከምዚ ዓይነት ፍርሃት ክኸውን፣ ከይቀትለኒ፣ ከጥፍኣና እዩ ኣምላኽ ኢልካ ዝመጽእ ካብ ኣምላኽ ኣይኮነን። ንምንታይ? ፍርሃት መንፈስ ናይ ኣምላኽ ኣይኮነን። ናይ ፍርሃት መንፈስ ዝሰድድ ናይ ኣምላኽ ኣይኮነን። ንምንታይ? ኣብቲ ምስ ደቁ ማለት እዩ። ካልኣይ ጢሞቴዎስ ምዕራፍ 1 ካብ ቁጽሪ 6 ክሳብ 7 ከምዚ ይብለና። በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን፣ መንፈስ ሓይልን ፍቕርን ቅጽዓትን ማለት እዩ። ማለትሲ እሳኻ ቁሩብ ዲሲፕሊን ክህልወካ ኣለዎ። ቅጽዓትን እምበር መንፈስ ፍርሃት ኣይሃበናን። ስለዚ መንፈስ ፍርሃት ኣምላኽ ኣይህብን። እቲ ምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ እዘክረካ ኣለኹ። ስለዚ ፈራህ ክትከውን ኣይኮነን። ስለዚ ኣብዞም ሰባት እዚኦም ግን ፈሪሆም። ስለዚ ካብ ኣምላኽ ከም ዘይኮነ ንፈልጥ ኢና። ናቱ ዝገበሮ ኣካይዳ እዩ እቲ ሰባት ፍርሃት ኣምጺእዎ። ኣምላኽ ከኣ ኣንጻር ፍርሒ እዩ። ማለት ንስኻ ፍርሒ ተጠቒምካ ሰባት ክህቡ ክትገብሮም ከለኻ፣ ኣፈራሪህካ ንክህቡ እትገብሮ ኣካይዳ ኣምላኽ ኣንጻር እዩ። ምኽንያቱ እዞም ሰባት እዚኦም ክህቡ መጺኦም፣ ናቶም በደል ነይርዎ፣ ናቶም ሓጢኣት ነይርዎ፣ ጸገም፣ እዚ ፍሉጥ እዩ። ግን ነዚ ብኸመይ ትገጥሞ፣ ከመይ ጌርካ ትዛረብ ምስኦም ርኢና ኢና ሕጂ። ኣብ ወንጌል ማቴዎስ ርኢናዮ፣ ኣብ ገላትያ ርኢናዮ፣ ናይ ናታን ኣብነት እውን ርኢና ማለት እዩ። ኣምላኽ ግን እንታይ ይደሊ? ብፍርሃት ደይኮነ፣ ሰብ ፈሪሁ ደይኮነ ክህብን ክሳተፍን ክጎይን ዝደልዮ እንታይ ደኣ? ካብ ልቡ ተሓጒሱ እዩ ዝደሊ ኣምላኽ። ማለት ባዕሉ ብልቡ ሓሊኑ ሕጉስ ኮይኑ ክህብ እዩ ዝደሊ ኣምላኽ። ኣምላኽ ንሰብ ከመይ ይጽበዮ ካብኡ? እግዚኣብሔር ከ ነዚ ነገር እዚ ንኽትገብር ኩሉ ነገር የርእየካ፣ የብርሃልካ፣ ፍቕሩ እውን ይህበካ ማለት እዩ። ነዚ ፍቕሪ እዚ ካብ ፍቕሪ ሽዑ ብእምነት ክትገብር ትጅምር ማለት እዩ። ንምንታይ? ካልኣይ ቆሮንቶስ ምዕራፍ 9 ቁጽሪ 7 ከምዚ ይብለና፣ ኣምላኽ ሕጉስ ወሃቢ እዩ ዝፈቱ እሞ ነፍሲ ወከፍ ብጓሂ ወይስ ብግዲ ዘይኮነ ከምቲ ብልቡ ዝሓለኖ ይሃብ። ስለዚ ብልብኻ ዝሓለንካ ይሃብ፣ ኣይትገደድ። ተገዲድካ ኣይትገድድዎም ንሰባት ክህቡ እንከለዉ። ደስ ኢልዎም ፈትዮም ብሕልናኦም ዝወሰንዎ፣ ብውሽጦም ዝወሰንዎ ማለት እዩ። ብልቡ ዝሓለኑ ሰብ፣ ብሕልና ዘይኮነ ብልቡ ዝሓለኑ፣ ብልቦም ሓሊኖም ከምዚ ክህብ እየ ዝበሉ ይሃቡ። ንሱ እቲ ጉዳይ ንሶምን ኣምላኾም፣ ምስ ኣምላኽ ዘለዎም ዝምድና እዩ እቲ ወሳኒ። ካብዚ ተመሪሖም ንሶም ከም ውሉድ ኮይኖም፣ ባሮት ኮይኖም፣ ፈሪሆም ዘይኮኑ ክህቡ ዘለዎም፣ ኣጓዕቢዕካሎም ዘይኮኑ ክህቡ ዘለዎም፣ ወይ ከምዚ ክትከውን ኢኻ ኢልካዮም ዘይኮነስ፣ ከምዚ ስለምንታይ ኢልካ ኢልካዮም፣ ፈሪሆም ቀጥቀጥ እናበሉ ክህቡኻ ዘይኮነስ፣ እቶም ሰባት እቲኦም ተሓተትን ባዕሎም ስለ ዝኾኑ፣ እስኻ ምስ ኣምላኽ ዘለዎም ዝምድና ከመይ ገይሮም ከደልድሉ ከም ዝኽእሉ ኢኻ ክትምህሮም ዘለካ፣ ከተበርትዖም ዘለካ፣ ክትመርሖም ዘለካ። ሃሌሉያ፣ የሱስ ጎይታ እዩ። ስለዚ ኣምላኽ ሕጉስ ወሃቢ እዩ ዝፈቱ እሞ፣ ነፍሲ ወከፍ ብጓሂ ወይስ ብግዲ ዘይኮነስ፣ ከምቲ ብልቡ ዝሓለኖ ይሃብ ይብል። ካልእ ጴጥሮስ ኣብቲ ቅዱስ ጽሑፍ ዘሎ ኣብ ግብረ ሃዋርያት ምዕራፍ 5፣ መላእኽቲ ወይ ኣምላኽ ቀቲልዎም ኣይብልን እዩ። ኣይነግረናን እዩ። ጴጥሮስ እውን ኣምላኽ ቀቲልዎም ወይ መላእኽቲ ቀቲልዎም ኣይብልን እዩ። ድሕሪኡ ኣብ መጽሑፍ እውን ንኣብሪሁ እዩ። ጴጥሮስ እውን ድሕሪኡ እንድሕሪናያ እቲ ሞት፣ ባርነት፣ ስቅያት ካብ ኣምላኽ ከም ዘይኮነ፣ እንታይ ደኣ ካብ ሰይጣን ምዃኑ ኣብሪሁ እዩ ዝሓር። ስለዚ ናይ ጴጥሮስ ጉዕዞ ርኢና ኢና። ከመይ እንዳበለ ሽዑ እቲ ካይድኡ፣ እቲ ቀራርብኡ እንዳተቐየረ፣ እቲ ርድኢቱ እንዳሰፍሐ፣ መንፈስ ቅዱስ እንዳተገልጸሉ ክኸይድ ጀሚሩ ማለት እዩ። እዚ ዓንተይ ከምዚ ክትኮኑ ኢኹም ክብሎም ጸኒሑ ንሃናንያን ሰጲራን፣ ቀስ እንዳበለ ግን፣ ቀስ እንዳበለ ግን ንሱ ንገዛእ ርእሱ ኣብ ግብረ ሃዋርያት ምዕራፍ 10 ጥቕሲ 38 ዝበሎ ክንርኢ ኢና። እንታይ ኢሉ? ንሱ ንገዛእ ርእሱ ሕጂ በሪህሉ እንዳተረድኦ ኮይኑ፣ ንሕና እውን ከምኡ ኢና። እቲ መጀመርታ እንከለና ዝነበረና ኣረኣእያ፣ ደሓር እንዳተረድኣና፣ እንዳተረድኣና ክንከይድ ከለና ክንድርብዮ ኣለና። እቲ ዘይከውን፣ ምስ መንፈስ ቅዱስ ዝጻረር ትምህርትታት፣ ምስ ባህሪ ኣምላኽ ዘይሳነ ትምህርቲ ክድርበ እዩ ዘለዎ። ባህሪ ናይ ሰብ እዩ ንሱ። ጸኒሕና እዩ ኢልና ኣብኡ ከነኽርር የብልናን። ምኽንያቱ ደሓር ተረዲእዎ ንሱ። እንታይ ደኣ? ሓርነት ካብ ኣምላኽ ምዃኑ፣ ፈውሲ ካብ ኣምላኽ ምዃኑ፣ ምንጋፍ ካብ ኣምላኽ ምዃኑ እዩ ተረዲእዎ። ደሓር በሪህሉ እቲ ሓቂ። ኣብኡ ከኣ ይሰርሕ ነይሩ። ስለዚ ከምዚ ክገብረኩም እዩ ዘይኮነ፣ ከምዚ ክትኮኑ ኢኹም ዝበሃል ዘይኮነ፣ እግዚኣብሔር ዕጉስ ምዃኑ፣ ካብኡ ሰናይ ጥራይ ከም ዝመጽእ ከም ምዃኑ ይነግረና። የሱስ ክርስቶስ ከኣ ነዚ ንክገብር ከም ተገልጸ ከኣ ዝነግር እዩ። ግብረ ሃዋርያት ምዕራፍ 10 ጥቕሲ 38 ከምዚ ይብለና፣ ማለት ብዛዕባ የሱስ በዓል ናዝሬት ምስ በለ፣ ኣምላኽ መንፈስ ቅዱስ፣ ሕጂ መንፈስ ቅዱስ እምበኣር እንታይ እዩ ዝገብር? ብሓይሊ ከም ዝቐብኦ። እንታይ ገይርዎ? መንፈስ ቅዱስ እምበኣር ክግለጽ ከሎ እንታይ ዝገብር? ምስኡ ስለ ዝኾነ፣ ምሳኻ ኮይኑ መንፈስ ቅዱስ እንታይ እዩ? እናዞረ ጽቡቕ ከም ዝገበረ። ሕጂ እቲ ቅብኣት ናይ መንፈስ ቅዱስ እምበኣር ጽቡቕ ንምግባር ዝኣሉ እምበር ምቕዛፍ ኣይኮነን። ሃሌሉያ፣ የሱስ ጎይታ እዩ። ነቶም ሰይጣን ዝሰዓሮም ኩሎም ከኣ ከም ዘሕወዮም። ስለዚ ሕማም ካብ ሰይጣን እምበር ካብ ኣምላኽ ከም ዘይኮነ። ኣምላኽ ሕማም ኣይሰድድን። ስለዚ እዚ ሰይጣን ስዒርዎም እዩ ዝብል ዘሎ ሕጂ። ኣምላኽ ከምኡ ገይርዎም ኣይብልን ዘሎ ሕጂ ጴጥሮስ። ንስኻትኩም ትፈልጡ ኢኹም። ስለዚ ቅብኣት ናይ መንፈስ ቅዱስ ኣብ የሱስ ክርስቶስ እምበኣር፣ መንፈስ ቅዱስ ምስ ተቐብአ የሱስ እምበኣር፣ እቲ ዝገብሮ ነበረ ሰናይ ምግባር ጥራይ ነይሩ፣ ጽቡቕ ምግባር ነይሩ። ስለዚ መንፈስ ቅዱስ ጽቡቕ እዩ ዝገብር እምበር ኣይቀዝፍን እዩ፣ ኣይቀትልን። የሱስ ጎይታ እዩ፣ ክብሪ ኣምላኽ ይኹን። ስለዚ ቅቡእ ናይ ኣምላኽ ከም ድሕር ኮይንካ ከም ዝከውን ኢኻ ዝበሃል እዚ ትም ኢልካ እዚ ኖንሰንስ እዩ፣ ናንሰንስ እዩ እዚ። ስለዚ ምጉዕባዕ ግደፉ ናብ ህዝቢ ኣምላኽ፣ ወይ ምጉዕባዕ ግደፊ ናብ ህዝቢ ኣምላኽ። ንስኻ ሓሪቕካ፣ እወ፣ ትሓርቕ ትኽእል፣ ሕረቕ፣ ገዛኻ ዓጺኻ ምስ ኣምላኽካ ተዛረብ፣ ኣምላኽ ምግላጽ ይሃብካ። ዘይጽቡቕ ገብሩኻ ክኽእሉ እዮም፣ እወ፣ ዘይጽቡቕ ስለ ዝገበሩኻ ንዓኻ ግን እግዚኣብሄር ንዓ ኣጥፍኣዮም ኢልካ ክትብል ከለኻ፣ መንፈስ ቅዱስ ከጥፍኣልካ ክትጽበ የብልካን። ንሱ ጽቡቕ ምግባር እዩ ዝፈልጥ። ምኽንያቱ እግዚኣብሄር ጽቡቕ ውህበት፣ ምሉእ ውህበት ካብኡ ጥራይ እዩ። ሕማቕ ውህበት ካብኡ የልቦን። ሞት ካብኡ የልቦን። ሕማም ካብኡ የልቦን። ሃሌሉያ፣ የሱስ ጎይታ እዩ። እስከ ጉዳይ ናይ ስምዖን ጠንቋሊ፣ እቲ ጠንቋሊ ጴጥሮስን ንተዓዘብ። ድሕሪኡ እውን ኣብ ግብረ ሃዋርያት ምዕራፍ 8 ኣሎ ካልእ ዘጋጠመ። ጥቕሲ 9 ጀሚረ ከንብቦ እየ። እንታይ ይብል? ክሳብ ጥቕሲ 13፣ ድሓር ከኣ ካብ ጥቕሲ 18 ጀሚረ ከንብብ። ክሳብ ጥቕሲ 13፣ ካብ ጥቕሲ 9 ከንብብ። ስምዖን ዝበሃል ጠንቋሊ ሰብኣይ ግና ካብ ቀደም ሒዙ ኣብታ ከተማ ነበረ ይብለና፣ ኣብታ ዓዲ ሰማርያ። ንሱ ኸኣ ዓብዪ እየ ብምባል፣ ኣነ ዓብዪ እየ ይብል ነይሩ ብምባል ንህዝቢ ሰማርያ የስተንክሮም ነበረ፣ ዝገብሮ ጥንቆላ። ካብ ንእሽቶኦም ክሳዕ ዓብዪኦም ኩላቶም እቲ ዓብዪ ዝበሃል ሓይሊ ኣምላኽ እዚ እዩ ነይሩ። ሕጂ ዝገብሮ ነበረ ጥንቆላ፣ እዚ ሓይሊ ኣምላኽ፣ ከምዚ ዝኣመሰለ ሓይሊ ኣምላኽ እዩ፣ ዓብዪ ይብልዎ ነይሩ። እናበሉ ጽን ይብልዎ ነበሩ። ኣኪቡ ነይሩ ማለት እዩ፣ ሰማዕቲ ነይሮም ማለት እዩ። ሓያሎ ዘመን ብጥንቆልኡ ስለ ዘስተንከሮም ድማ ጽን ይብልዎ ነበሩ። ፊልጶስ ግና ብዛዕባ መንግስቲ ኣምላኽን፣ ሕጂ ኩሉ ግዜ ብኸምኡ እየ፣ ወንጌል መንግስቲ ኣምላኽ እዩ። ወንጌል መንግስቲ። ስለዚ ንሕና ድሒነ ጥራይ ንብል ዘለና፣ እታ መንግስቲ ኣምላኽ እንታይ ምዃና ኣይንፈልጣን፣ ብዙሕ ተሰምዑ። ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም የሱስ ክርስቶስን ኣበሲርዎም፣ ምስ ኣመንዎ፣ ሰብኡትን ኣንስትን ተጠምቁ። ስለዚ ናብ መንግስቲ ኣምላኽ ተጸሚርካ ከም ዘለኻ ፍለጥ፣ ፍለጥ። ስምዖን ባዕሉ እኳ ድማ ኣመነ። እቲ ጠንቋላይ ዝነበረ፣ እቲ መስተንክራት ዝገብር ዝነበረ፣ ዓቢ ሓይሊ ኣምላኽ ዝበሃል ዝነበረ፣ ኣብ ቅድሚ ኣምላኽ ዚሮ እዩ። ንሱ ኣሚኑ ኢልና ተጠምቀ ኸኣ፣ ናብ ፊልጶስ ለገበ። ትእምርትን ዓበይቲ ሓይላትን ክግበር ምስ ረኣየ እውን ተገረመ። ከምኡ ስለ ዝፈልጥ ንሱ እዚ ግን ብኣምላኽ ዝግበር እዩ። ሃሌሉያ። ጥንቆላ ኣይኮነን እዚ። ስምዖን ከኣ ጥቕሲ 18 ጀሚረ ሕጂ ክሳብ፣ ስለዚ እግዚኣብሔር እውን ገና ይገብር እዩ ትእምርትን ተኣምራትን፣ እዚ ክትቅበሎ ኣለካ። ጥንቆላ ኣይኮነን እዚ። ስምዖን ከኣ መንፈስ ቅዱስ በቲ ምንባር ኣእዳው ሃዋርያት ከም ተዋህበ ምስ ረኣየ፣ እቲ ኢደይ ዘንብረሉ መንፈስ ቅዱስ ምእንቲ ክቕበልሲ፣ ንኣይ ከኣ እዚ ስልጣን እዚ ሃቡኒ ኢሉ ገንዘብ ኣምጽኣሉ። ሕጂ ክዕድጎ ደልዩ። ነቲ ውህበት ኣምላኽ፣ እቲ ብኣምላኽ ዝወሃብ ብነጻ ዝተዋህበና ክዕድጎ ደልዩ ማለት እዩ። እዚ ካልእ ናቱ ሕማቕ ኢንቴንሽን እዩ። ምኽንያቱ እሱ ዝለመዶ ነይሩ ህይወት። ስለዚ ሕጂ ከተመዓርዮ ኣለካ። ዝነበርካዮ ህይወት ምስዚ ሓድሽ ህይወት ናይ ኣምላኽ፣ ሓድሽ መንገዲ ናይ ኣምላኽ፣ ኣብ መንግስቲ ኣምላኽ ኣይሰርሕን እዩ። ኣእምሮኻ ከተሐድሶ ኣለካ። በዚ ነገር እዚ ክትንሳሕ ኣለካ። ትነሳሕ ማለት እቲ ናይ ቀደም ኣተሓሳስባኻ ብዛዕባ ውህበታት ድዩ ብዛዕባ ካልእ ድዩ ክትጥንቀቕ ኣለካ ማለት እዩ። ሕጂ ብኸምኡ እዮም ሰባት እውን ላዕልን ታሕትን ዝኸዱ። ኣነ ከምዚ ጽዒረ እንድየ፣ ከምዚ ከይደ፣ በዚ ተቐቢኤ እንድየ፣ ብክስቶ ከምዚ ኮይነ እንድየ፣ ከምዚ ገይረ እንድየ፣ ከምዚ ገይረ ናብቲ በጺሐ፣ ካብ ሓደ ቦታ ናብ ኢትዮጵያ፣ ካብቲ ሓደ ናባታ ናብ ናይጄርያ፣ ካብቲ ገለ ከድካ፣ ከምዚ ይመስሎም። ብኸምዚ ይመጽእ እዩ ሓይሊ። እቲ ዝመጽእ ንስኻን ኣምላኽካን ዘለካ ዝምድና፣ ዘለካ ርድኢት፣ ኣብኡ ዘለካ እምነት ብሓቂ ምምላስ፣ ንሱ እዩ እቲ ቅኑዕ ኣገባብ። ምኽንያቱ እዚ ሰብ እዚ እውን እቲ ስልጣን እዚ ክወሃብ ደልዩ ነይሩ። ብዙሓት ሰባት ኣለዉ ሕጂ ናብ ከምዚ እንተኸይድና እቲ ናቱ ኣብኡ ዘሎ ናባይ ክመሓለፍ ኣይኮነን። ንስኻ ናይ በይንኻ ናይ እግዚኣብሔር ውሉድ እንድሕር ኮይንካ እግዚኣብሔር ብኣኻ ዝሰርሖ ስራሕ ኣለዎ። እቲ መንነትካን እቲ ጸጋ ውህበትካን ምልላይ ጥራይ ዘለካ። የሱስ ጎይታ እዩ፣ ክብሪ ኣምላኽ ይኹን። ጴጥሮስ ግና ነቲ ህያብ ኣምላኽ ብገንዘብ ክትገዝኦ ስለ ዝሓሰብካ ወርቅኻ ምሳኻ ይጥፋእ። እታ ምጥፋእ ትብል ኣይገደፋን ጴጥሮስ። ይጥፋእ ይብል ኣሎ ሕጂ፣ ምሳኻ ይጥፋእ። ልብኻ ኣብ ቅድሚ ኣምላኽ ቅኑዕ ስለ ዘይኮነ ኸኣ ኣብዚ ነገር እዚ ክፍሊ ወይ ግደ የብልካን። እወ፣ ኣብዚ ቅኑዕ ኮንካን ዘለኻ ክፍሊ የብልካን ኢልዎ። ከምዚ ኣገባብ እዚ የለን፣ የለን። ካብ ኣምላኽ ከምዚ ይትቕበል ኢኻ ይብሎ። እዚኣ ጽብቕቲ። ካልእ ግን እምበኣርሲ ካብዚ ክፉኣትካ እዚ ተነሳሕ። ሕጂ ተነሳሕ ትብል መጺኣ። ንሃናንያን ሰጲራን ተነሳሕ ዝብል መልእኽቲ ኣይመጾምን ነይሩ። ምናልባሽ ሓሳብ ልብኻ እንተ ሓደገልካ ንእግዚኣብሔር ለምኖ። ጽቡቕ፣ ለምኖ ንኣምላኽ ኢሉ። ተነሳሕ ግን መጺኣ። የሱስ ጎይታ፣ ክብሪ ንኣምላኽ። ስለዚ ሕጂ ቃል ፍልጠት እዩ። ወላ ንሃናንያን ሰጲራን ብቃል ፍልጠት በሪህሉ፣ ዝሓበሮ የለን፣ ከም እንታይ ከም ዝገበሩ፣ ካበይ እቲ ምቃል ናይቲ ወይ ኣትሪፎም ካብቲ ሽያጥ ናይቲ መሬት፣ ናይቲ ምድሪ ዝነገሮ ሰብ የለን። ጴጥሮስ ቃል ፍልጠት ዝበሃል ካብ ውህበታት መንፈስ ቅዱስ። ሕጂ እውን ኣብዚ ይነግሮ ኣሎ። እንታይ ኢሉ? ኣብ መሪር መርዝን ኣብ ማእሰርቲ ግፍዕን። ሕጂ ተኣሲርካ ካብሎ ኣሎ። ሕጂ ጽቡቕ። እቲኦም እውን ተኣሲሮም እዮም ነይሮም። ግፍዕን ምህላውካ እርእየካ ኣለኹ ኢሉ መንፈስ። ስምዖን ከኣ ካብዚ ዝበልኩምዎ ሓደ እኳ ከይበጽሓንስ፣ እዚ ሕጂ ናይ ምልክት ናይ ምንሳሕ እዩ። ተረዲእዎ። ንፈሪሁ ክኸውን ይኽእል። ምኽንያቱ ሰሚዑ ነይሩ ክኸውን ከኣ። መይቶም ሰሚዑ ነይሩ ክኸውን። ምኽንያቱ ኣብ ኩላትም ከምኡ እዩ። ኣብቲ ማሕበርን ኣብቲ ካልኦትን ተወሪሱ ዝነበረ እዚ ነገር እዚ ፈሪሁ ነይሩ ክኸውን ይኽእል። ወይ ከኣ ሓቂ ፍቕሪ ኣምላኽ፣ ምሕረት ኣምላኽ ተረዲእዎ ክኸውን ይኽእል። እዚ ክንፈልጦ ኣይንኽእልን። ስምዖን ከኣ ካብዚ ዝበልኩምዎ ሓደ እኳ ከይበጽሓንስ ንእግዚኣብሔር ለምኑለይ ኢሉ መለሰ። ከይጠፍእ ምናልባት ኢሉ ክኸውን ይኽእል። ከይቅዘፍ፣ ከይጠፍእ፣ ከምቲ ከምኡ ዓይነት ስለ ዘስፋሕፍሐ ማለት እዩ። ሕጂ ብኸምኡ ኣለዉ ሰባት ኣቐዲሞም ከምዚ ምስ በሎ ሓደ ከምዚ እንዲ ኮይኑ ከምዚ በሎ፣ እቲ ሰብ ኦሬዲ ሽዑ ራዕራዕ ይብል። ሕጂ እቲ ሓበሬታ ሓደገኛ እዩ። እቲ ተብጽሖ መልእኽቲ ንሰብ ንገዛእ ርእሱ ማኒፕሌት ይገብሮ እዩ። እቲ ሰብ ሕጂ ኣብ ትሕቲ ቁጽጽር ናይቲ ካልእ ይኣቱ፣ ዝበሎም ይገብሮ። ሕጂ እዚ ክንጥንቀቕ ኣለና። ስለዚ እቲ ተመሓላልፎ መልእኽቲ ዝሃንጽ፣ ንሰብ ናብ ህይወት ዝመልስ ክኸውን ክኽእል ኣለዎ። ፍርሃት ዘምጽእ ክኸውን የብሉን። ብኸምኡ ሰብ ኣይርባሕን እዩ ማለት እዩ። እንድሕሪ ናይቲ ጉዳይ ናይ ስምዖንን ናይ ሃናንያን ሰጲራን ተመሳሳሊ፣ ማለት ሓደ ሰብ ፈተና ናይ ገንዘብ ምስ ዘጋጥሞ፣ ግጉይ ድርኺት ክህልዎ እንከሎ፣ ግጉይ ድርኺት፣ ፈተና ናይ ገንዘብ፣ እቲኦም ናይ ገንዘብ ፈተና፣ እዚ እውን ግጉይ ድርኺት ነይርዎ። ካልእ እቲ ሞቲቭ ናቱ ብኻልእ ግጉይ ዝኾነ እዩ ነይሩ ማለት እዩ። ንኻልእ ዕላማ፣ ነቲ ርእሱ ክውረየሉ፣ ንኽዓብየሉ፣ ንሶም እቲኦም ካልኦት እውን ከምዚ ጌርና በዚ ምስኦም ከምዚ ክንበሃል፣ በዚ ኸኣ ናትና ክንዕቅብ ዝብል ነይሩ። ምሉእ ኣይኮኑን ቀሪቦም። እዚ እውን ካብቲ ዝነበሮ ወጺኡ፣ ግን እቲ ናይ ቀደም ኣካይድኡ፣ እቲ ተፈላጢ ክኾነሉ ዝነበረ ክቕጽል ደልይዎ ንሱ። ሕጂ ግን እስኻ ዲኹም ተፈላጢ ክትከውን ደሊካ? እግዚኣብሔር ተፈላጢ። ንሱ ኸኣ እዩ። ንሱ ፍሉጥ ምዃኑ፣ ንሱ ኣባኻ ምህላዉ ሞጎስ እዩ ንዓኻ እዚ። ክብሩ ክግለጽ ከሎ ብኣኻ፣ ንስኻ መጀመርያ ንስኻ ኢኻ ሰላም ትረክብ፣ ዕረፍቲ ትረክብ፣ ህይወት ትረክብ፣ ንስኻ ትድነቕ፣ ትግረም ብባህሩ ኣባኻ። ክርስቶስ ተስፋ ክብሪ ኣባኻ ካብ ዝዓቢ የለን። ስለዚ ገንዘብ ኣየድልየካ፣ ገለ የድልየካ፣ ገለ የድልየካ፣ ፍልጠት ኣይትውስኸሉ፣ ናይ ገዛእ ርእስኻ ካብኡ ኢኻ ትቕበል ፍልጠት። ሃሌሉያ፣ የሱስ ጎይታ እዩ። ኣብዚ ትንስሓ ርኢና፣ እቲ ክልቲኤን ሓደ ተመሳሰልቲ ክነስተንትን ኣጋጣሚታት፣ ኣብዚ ንንስሓ ተዓዲሙ ስምዖን። ኣብቲ ሓደ ግን ንስሓ ኣይተጸውዑን። እቲ ተነሲሑ ንጸሎት ይልምን ኣሎ ማለት እዩ፣ ፈሪሁ። ብዝተፈላለየ ምኽንያት ሕማቕ ምዃኑ ተረዲኦ ክኸውን፣ ምናልባት እቲ ዝገበሮ ተረዲእዎ፣ ኣምላኽ ፍቕሪ እዩ፣ ሰናይ እዩ፣ ወሃቢ ምዃኑ ተረዲኦ እንታይ ዝገብር ዘለኹ ኢሉ ክኸውን ይኽእል፣ ወይ ድማ በቲ ዝሰምዖ ወረ ፈሪሁ ክኸውን ይኽእል። ጴጥሮስ ግን እንታይ ነይርዎ? በቲ ናይ ሃናንያን ሰጲራን ዘጋጠመ ሕጂ እውን ከጋጥም ትጽቢት ነይርዎ ክኸውን ይኽእል። ምኽንያቱ ገና ኣብዚ ነገር እዚ ጥራይ ሓደ ተነስሑ እዩ ዝብል ዘሎ እምበር፣ ከምኡ ኢሎም ከምዚ ክጋጥሞም እዩ ዝብል ሓሳብ እውን ነይርዎ ክኸውን ይኽእል። ምኽንያቱ እስኻን ገንዘብካን ክትጠፍኡ ብሎም ኣሎ እዩ። እስኻን ገንዘብካ ክትጠፍእ ይብሎም ነይሩ። ምጥፋእ ትብል ኣላ ነይራ ማለት። ስለዚ ትጽቢት ነይርዎ ክኸውን ይኽእል። ካልእ ኣብዚ ንጳውሎስ ዘጋጠሞ ክንርኢ። ጳውሎስ እንታይ ኣጋጢምዎ? ንኣብነት ጳውሎስ ክልወጥ ከሎ ወይ መጀመርታ ምስ ጎይታ ዝተራኸበሉ ማለት እዩ። ግብረ ሃዋርያት ምዕራፍ 9 ካብ ጥቕሲ 1 ክሳብ 4 ከንብብ። ከምዚ ይብል፣ ግናኸ ሳውል ገና ብምፍራህን ብምቕታልን ኣብ ደቀ መዛሙርቲ ጎይታ ነዲሩ ነበረ እሞ፣ ኣንጻሮም ተላዒሉ ነይሩ ማለት እዩ። ዝኾነ ይኹን በዛ መንገዲ እዚኣ ዘለዉ፣ ስለ እታ መንገዲ እያ እምበኣር፣ ሕጂ ሃይማኖት ኣይኮነን። መብዛሕትኡ ግዜ ሕጂ ኩሉ ግዜ ኣነ ጴንጤ፣ ኣነ ከምዚ ኣይኮነ፣ መንገዲ እዩ ትኸዶ፣ ናይ ህይወት መንገዲ እዩ ማለት እዩ። በዛ መንገዲ እዚኣ ዘለዉ ሰብኡት ወይስ ኣንስቲ እንተረኸበ፣ ኣኣሲሩ ንየሩሳሌም ምእንቲ ከምጽኦም፣ ናብ ሊቀ ካህናት ከይዱ፣ ናብተን ኣብ ደማስቆ ዘለዋ ኣባይቲ ጸሎት እትበጽሕ ደብዳበ ካብኡ ለመነ። ክሳብ ክንድዚ ቅንኣት ነይርዎ ንጥፍኣት ንዖም፣ ንሱ ቅኑዕ ዝገብር ዘሎ መሲልዎ ማለት እዩ። ክኸይድ ከሎ ኸኣ ናብ ደማስቆ ምስ ቀረበ ብድንገት ጸዳል ብርሃን ካብ ሰማይ ኣብ ዙርያኡ ኣንጸባረቐ ይብለና። ናብ ምድሪ እውን ወደቐ። "ሳውል፣ ሳውል፣ ንምንታይ እትሰጉወኒ?" ዝብል ድምጺ ኸኣ ሰምዐ። እዚ ይገጥም ኣሎ ምስ መንፈስ ቅዱስ፣ ምስ ኣምላኽ ማለት እዩ፣ ምስ ዝተስአ ጎይታ። ንሱ ድማ "ጎይታይ መን ኢኻ?" በለ። ጎይታ ኸኣ "ኣነ እቲ ንስኻ እትሰጎ ዘለኻ የሱስ እየ። ኣብ እንፊ ብልሒ እንተ ኣድሓርሓርካ ንርእስኻ እዩ ዝገድደካ።" ስለዚ ኣብዚ ነገር እዚ እንድሕር ቀጺልካዮ ንርእስኻ ህይወትካ ኩሉ ክትሳቐ ማለት። ስለዚ ገለ ሰባት ኣለዉ ንሰባት ኣሳቕዮም ኣሳቕዮም፣ በቲ ኩነታት መዝሚዞም ጽቡቕ ዝነብሩ መስሎም። ሕጂ ኣብቲ እዋን እቲ ሃዋርያ ቅድሚ ምዃኑ፣ ሳውል ቅድሚ ጳውሎስ ምዃኑ ማለት እዩ፣ የሳድድ ነይሩ፣ ይሰጉግ ነይሩ እቲ ማሕበር ኣምላኽ፣ ነቲ ህዝቢ ኣምላኽ፣ ነቶም ደቀ መዛሙርቲ በታ መንገዲ ዝኸዱ። ከምዚ ክገብር ከሎ እንድሕር ቀጺልካዮ ንዓኻ እናቱ ሕልናኻ እንዳወቐሰካ ሰላም ዘይብልካ ክትነብር ኢኻ ማለት እዩ። ዋላ እውን ናብ ጎይታ ምስ መጸ ወይ ምስ ተለወጠ፣ ሃዋርያ ምስ ኮነ፣ ኩሉ ግዜ ይዝክሮ እዩ። እቲ ዝገበርካዮ ሓንሳብ ሓንሳብ ኣብ ህይወትካ ይቕልቀለካ እዩ። እዚ እዩ ሕጂ ጎይታ ከምኡ ኢልዎ። ንምንታይ? እዚ ንዓኻ እዩ ዝገደካ ተባሂሉ ማለት እዩ። በቲ ዘውርዶ ዝነበረ ግፍዒ ኣብ ልዕሊ እታ ማሕበር ቀጻሊ ክዝክሮ ከም ዝኾነ ንሪኦ ሕጂ። ከም ዝዝክሮ ግብረ ሃዋርያት 26 ንርኢ ንኣብነት፣ ኣብ ካልእ እውን ክትረኽብዎ ትኽእሉ። ካብ ጥቕሲ 9 ጀሚረ ክሳብ 11 ከንብበልኩም። እንታይ ይብል? "ኣነ ርእሰይ ምስ ስም የሱስ ናዝሬታዊ ዝጻረር ነገር ክገብር ግቡአይ ምዃኑ እኳ ይመስለኒ ነይሩ። ናተይ ዕማም እዩ ይብል ነይሩ። ኣነ ከምዚ ክገብር ሲ እየ ይብል ነይሩ። እዚ ዓቢ ስራሕ ናተይ ይብል ነይሩ ማለት። ገለ ሰባት ኣለዉ ከምኡ ዝመስሎም ሕጂ። ንሓደ ሓው፣ ንሓደ ሓፍቲ ብዝተፈላለየ ምኽንያት ነቲ ናቱ ኣካይዳ፣ ነቲ ዝገብሮ ዘሎ ስራሕ ብኣምላኽ ዝተዋህቦ ክጻረርዎ ዝውዕሉ ሰባት ኣለዉ። ከምኡ መስሎም። እዚ ከምዚ ምግባሮም ሲ ንኣምላኽ ዝሰርሑ ዘለዉ ኮይኑ ዝስምዖም ሰባት ኣለዉ። ካብ እምነት ወጻኢ እውን ዝተፈላለየ ዓይነታት ሃይማኖታት ኣለዉ፣ ከምኡ ዝገብሩ እውን ኣለዉ። ዝኾኑ ብቕንኢ ዝነዱ እሞ ኸዓ ጉጉይ ዝኾነ ሓበሬታ ካብ ጉጉይ ዝኾነ ምንጪ ተበጊሶም። እንታይ ኢሎም? "እዚ ድማ ኣብ የሩሳሌም ገይረዮ፣ ካብ ሊቃውንቲ ካህናት ስልጣን ተቐቢለ ንብዙሓት ካብ ቅዱሳን ናብ ቤት ማእሰርቲ ኣእተኽዎም፣ ክቐትልዎም ከለዉ እውን ሰመርኩ።" ሕጂ ቅዱሳን ይብሎም፣ ቀደም ግን ቅዱሳን ኣይኮነን ዝብሎም ነይሩ፣ መስሓቲ እዩ ዝብሎም ነይሩ ማለት። ኣነ ሰሚርየ ነይረ ነገር ዘይብል ነይረ። ሕጂ ይነግር ዘሎ፣ ኣብዛ ዝኸደ ኩሉ ግዜ እንታይ ከም ዝገብር ነበረ ይነግር ኣሎ ማለት እዩ። ኣብ ኩሉ ኣባይቲ ጸሎት ድማ ብዙሕ ግዜ እናቐጻዕኩ ብሓሳር ክጸርፉ ኣጽበሎም ነበርኩ ማለት እዩ። ናብተን ኣብ ወጻኢ ዘለዋ ከተማታት ክሳዕ ዝሰጎም ኣዝየ ተሃንደድኩ። ስለዚ ዝሰጎም ሕጂ ክሳብ ክንዲ ዝኣክል ካብቲ ወትኡ ወፂኡ ጥራይ ናብ ካልእ እውን ከይዱ ድሕሪኦም ይኽተሎም ነይሩ። ስለዚ ካልእ ግን እንታይ ክትብል ትኽእል ኣሎ እንዳ እሞ፣ ሓጢኣት ኣብ ልዕሊ መንፈስ ቅዱስ ንሱስ ኣይሕደግን እዩ ምሽ ዝብል ሕቶ ክመጽእ። ምኽንያቱ መንፈስ ቅዱስ ኢኹም ሓሲኹም ንኣምላኽ ገለ ክብሎም እንከሎ ሃዋርያ ጴጥሮስ ኣብ ግብረ ሃዋርያት 45፣ ምኽንያቱ ዘይሕደግ ሓጢኣት እዩ፣ ሓጢኣት ኣብ ልዕሊ መንፈስ ቅዱስ ዝበሃል ዘረባ ኣሎ። ምኽንያቱ ከምዚ ኮይኖምስ ክሞቱ ይግብኦም እዩ ክትብል ትኽእል ኢኻ። እቲ ነገር ግን እስከ ንርኣያ እታ ማቴዎስ 12 እንድያ ዘላ ከምኡ ትብል እንታይ ትብል መሲልኩም? ኣብ ጥቕሲ 22 ጀሚረ ከንብበልኩም እየ። ድሕሪ እዚ ኸኣ ጋኔን ዝሓደሮ ካብ ማቴዎስ 12 ካብ ጥቕሲ 22 እየ ዘንብብ ዘለኹ። ድሕሪ እዚ ኸኣ ጋኔን ዝሓደሮ ዕዉር ዓባስ ናብኡ ኣምጽኡ። ንሱ ድማ ነቲ ዕዉር ዓባስ ዝርእን ዝዛረብን ገይሩ ኣሕወዮ። ጽቡቕ እዩ ገይሩ ሕጂ። እታ መንግስቲ ኣምላኽ እያ ትግለጽ ዘላ ሕጂ። ዕዉር ዓባስ ጸማም ኣብኡ ዝበሃል የለን። ኣእዛንካ ይኽፈት፣ ኣዒንትኻ ይኽፈት፣ ክብሪ ኣምላኽካ ትርኢ ማለት እዩ። ስለዚ ነቲ ዕዉር ዓባስ እዚ ኸኣ ስራሕ ናይ መንፈስ ቅዱስ እዩ። ቅብኣት ናይ መንፈስ ቅዱስ እዩ። እቶም ህዝቢ ኩሎም ከኣ እዝስ እቲ ወዲ ዳዊት ዶ ኾን እዩ ኢሎም ኣስተንከሩ። ከመይ ደኣ እዩ እዚ ነገር? ፈሪሳውያን ምስ ሰምዑ ግና እዚ ሕጂ ብኸምኡ ሃይማኖተኛታት መብዛሕትኡ ግዜ ሽግር ኣለዎ። ፈሪሳውያን እዚ ምስ ሰምዑ ግና ፊደል ኣንቢቦም ነቲ መጽሓፍ ቅዱስ ምንባቡ ነቲ ሜኑ ረኺብና ኢልካ ናብቲ ብልዒ ዘይምኻድ ናብቲ ክብላዕ ዘለዎ ክንዲ ዝሰግሩ ኣብኡ ኣብቲ ሜኑ ጸጊምና ኢሎም ንገዛእ ርእሶም መንግስቲ ገይሮም ኣብኡ ሃይማኖቶም እዚ ኮይኑ እምነቶም እዚ ኮይኑ ማለት እዩ። እዚ ብዘይ ብብኤልዘቡል እቲ ሓለቓ ኣጋንንቲ ነጋንንቲ ኣየውፅኦምን በሉ። ከምዚ ኮይኖም ክሳብ ክንድዚ ሕጂ ይጻረርዎ ኣለዉ ነቲ መንፈስ ቅዱስ። ንመንፈስ ቅዱስ ዝጸርፉ ዘለዉ እምበኣር እዚኦም እዮም። እዚ እቲ ምጽራፍ መንፈስ ቅዱስ፣ ንስራሕ ናይ ኣምላኽ ምጽራፍ። ምኽንያቱ መንፈስ ቅዱስ ዝሰርሖ ኣሎ። ንዓኻ ናብቲ ሓቂ ከምጽኣካ ክብሪ ኣምላኽ፣ ወዲ ኣምላኽ ይግለጸልካ። እቲ ህይወት ናይ ኣምላኽ ግለጸልካ፣ እቲ ጽባቐ ናይ ኣምላኽ ግለጸልካ፣ እቲ ምሕረት ናይ ኣምላኽ ግለጸልካ፣ እቲ ረድኤት ናይ ኣምላኽ ዘምጽኣልካ፣ ዝገልጸልካ መንፈስ ቅዱስ እዩ። ነዚ ነገር እዚ ክትነጽግ ከለኻ ኢኻ ንስኻ ባዕልኻ ርእስኻ ተርሕቓ ዘለኻ፣ ካብቲ ምሕረትን ይቕሬታ ኣብ ኣምላኽ ትረኽቦን ርእስኻ ትፈልያ፣ ትነጽጋ ዘለኻ። እንድሕር ኣቢኻያ፣ ኸላስ ኣይሕደገልካን እዩ ዘሎ። ንምንታይ ኣይሕደገልካን? ኣይደልን እዩ። ክሕደገለይ ኣይደልን እዩ። በቲ ጋብቲ እግዚኣብሔር ክኣክበካ፣ ክሓቑፈካ እንዳደለየ እንከለኻ፣ ነቲ ኣምላኽ ዝሰደዶ መንፈስ ክትነጽግ ከለኻ፣ ንስኻ ንርእስኻ ባዕልኻ ትነጽግ ኣለኻ ማለት፣ ከም ትንጸግ ትገብር ኣለኻ። ብኸምዚ ሕጂ ይሕደገልካን ዝበሃል ዘሎ፣ ንስኻ ባዕልኻ ዓጺኻ። የሱስ ሓሳባቶም ፈሊጡ፣ ትጻረሩ መንፈስ ቅዱስ ማለትሲ፣ እስጢፋኖስ እውን ከምኡ ኢሎም፣ ክሳብ ክንደይ ኢኹም መንፈስ ቅዱስ ትጻረሩ ኢሎም፣ ነቶም እስራኤላውያን ክዛረቦም ከሎ፣ ኣብዮም። ንሓድሕዳ እተፈላለየት ኩላ መንግስቲ ትዓኑ ኢሎም ጎይታ። ጥቕሲ 25 ሽዑ፣ 25። የሱስ ሓሳባቶም ፈሊጡ፣ ንሓድሕዳ እተፈላለየት ኩላ መንግስቲ ትዓኑ፣ ንሓድሕዳ እተፈላለየት ኩላ ከተማ ወይስ ቤት ድማ ኣይትነብርን እያ። ሰይጣን ንሰይጣን ካብ ዘውጽኦ፣ ንሓድሕዱ እተፈላለየ እታ መንግስቲ ደኣ ከመይ ኢላ ክትቀውም? ስለዚ ኣነ ኣንጻሩ እየ፣ ኣነ ናይ ኣምላኽ እየ። ኣነ እዚ መንፈስ ኣምላኽ ከምኡ ዝገብር ዘሎ። ከመይ ገይሩ ሰይጣን ምስ ሰይጣን ከምኡ ክገብር? ኣይከውን እዩ። ኣነ ነጋንንቲ ብቤልዘቡል ዘውጽኦም ካብ ኮንኩ፣ ደቅኹም ደኣ ብመን የውጽኦም ኣለዉ? ስለዚ ተዋስኦ ኣይኮነን። ሰይጣን ኣጋንንቲ ክወጹ እንከሎ ብሓይሊ ኣምላኽ፣ ብሓይሊ መንፈስ ቅዱስ እዮም ዝወጹ ማለት። ስለዚ ንሳቶም ፈራዶኹም ክኾኑ እዮም። ኣነ ነጋንንቲ እምበኣር ሕጂ ብመንፈስ ኣምላኽ ዘውጽኦም ካብ ኮንኩ ግና፣ እንሃ መንግስቲ ኣምላኽ ናባኻትኩም መጸት። እዚ ተገሊጹልኩም ዘሎ ሕጂ መንግስቲ ኣምላኽ ትግለጽ ኣላ ናባኻትኩም። ንስኹም ኣቢኹማ እታ መንግስቲ። ስለዚ ሓጢኣትኩም ምሳኹም ይተርፍ ማለት እዩ። ይሕደገልኩም የለን ሕጂ። ምሕዳግ እኮ እቲ እግዚኣብሔር ክመጸካ እንከሎ ክቕበለካ፣ ሓቑፈካ ኢሉ ዝገብረልካ ኩሉ ነገር ክትኣብዮም ከለኻ ብሓጢኣትካ ትመውት ማለት እዩ። ወይስ ቅድም ነቲ ሓያል ከይኣሰረ ናብ ቤት ሓያል ኣትዩ ኣቑሑኡ ክብዝብዝ ዝኽእል መን ኣሎ ይብል። ድሕሪ እዚ እዩ ቤቱ ዝብዝብዝ። ምሳይ ዘይኮነ መቐናቕንተይ እዩ። እቲ ምሳይ ኮይኑ ዘይእክብ ከኣ ይዘሩ። ስለዚ ኣነ ነዚ ነገር እዚ ክሰርሕ ከለኹ ዝቃወመኒ፣ ነዚ ዝኣቢ ዘሎ ኣንጻረይ ማለት ብሓጺሩ። ኣንጻረይ ካብ ኮነ ከኣ እዚ ነቲ ናይ ኣምላኽ መንፈስ ቅዱስ ይጻረር ኣሎ ማለት ብሓጺሩ። እንድሕር ክጻረር ኣሎ ማለት ኣይደልየካን ኣይብሎን ኣምላኽ። ስለዚ ንሰብ ኩሉ ሓጢኣት ጸርፍን ዘበለ ይሕደገሉ እዩ። ነቲ ንመንፈስ ዝጸረፈ፣ እወ፣ ነዚ ሕጂ፣ ነቲ ኣነ ዝሰርሖ ዘለኹ ስራሕ ዝጸረፈ፣ ዝተጻረረ ግን ከመይ ገይሩ ይሕደገሉ? እንታይ ማለት እዩ ይሕደገሉ? ኣብኒ ዘሎ እቲ መንገዲ እግዚኣብሔር ዝደለዮ ኣይደልየካን ይብሎ፣ ኣይደልዮን ይብል ኣሎ። ስለዚ ኣብቲ ዘለዎ ይተርፍ ማለት እዩ። ነቲ ኣብ ወዲ ሰብ ገለ ዘረባ ይሕደገሉ እዩ። እቲ ነቲ ኣብ መንፈስ ቅዱስ ገለ ዘረባ ዝበለ ግና ኣብ ዓለም እዚኣ ኾነ፣ ኣብዛ ዓለም እዚኣ ኾነ፣ ኣብታ እትመጽእ ኮነ ኣይሕደገሉን እዩ እብለኩም ኣለኹ። ነቲ ድምጺ ናይ መንፈስ ቅዱስ ናብ፣ እወ፣ ስለዚ ነቲ ድምጺ ናይ መንፈስ ቅዱስ ማለት እዩ። እዚ እኳ ድምጺ ናይ መንፈስ ቅዱስ ማለት እዩ። ድምጺ ናይ መንፈስ ቅዱስ ክትጻረር ከለኻ፣ ክትኣብን ከለኻ፣ እግዚኣብሔር እቲ ናቱ ሰናይ ንልብኻ ክረትዕ ከሎ፣ ናብ ንስሓ ንኸምጽኣካ፣ ናብ ህይወት ንኸምጽኣካ፣ ካብ ሞት ናብ ህይወት፣ ካብ ጸልማት ናብ ብርሃን ከሰጋግረካ መንፈሱ ክልእኽ ከሎ፣ ነቲ መንፈሱ ክትኣብዮም ከለኻ፣ ኣብቲ ዘለኻ ትተርፍ ማለት እዩ። ስለዚ ዕሽሽ ክትብሎም ከለኻ፣ ነቲ ምሕረት ኣምላኽ እንድሕር ዕሽሽ ኢልካያ፣ ምሕረት ኣይደልን ኣለኻ። ስለዚ ካብ ህይወት ትወጽእ ኣለኻ ማለት እዩ። ህይወት ትደሊ ኣለኻ ማለት እዩ። ስለዚ እንድሕር ንህይወት ትነጽግ ኣሊኻ፣ ህይወት እንድሕር ነጺግካ ሞት እዩ ዘለካ። ንስኻ ኣብቲ ሞት ዘለኻ ትተርፍ ማለት እዩ። ናብ ዘይትደልዮ መንገዲ ትውስን ኣለኻ። ንሰይጣን ድማ ዕድል ትህቦ ኣለኻ። ስለዚ ሞት እንድሕር መሪጽካ፣ እቲ ናይ ሞት ዝኾነ ኸኣ ንሱ ሓይሊ ሞት ዝሓዘ ኸኣ ሰይጣን እዩ። ብኸምኡ ትጠፍእ ማለት እዩ። ንሱ ኸኣ ስርሑ ይሰርሕ ኣባኻ ማለት ብሓጺሩ። ስራሕ ናይ ኣምላኽ እንድሕር ሃዲኻ፣ ስራሕ ናይ ሰይጣን ትቕበል ኣለኻ ማለት እዩ። ካልእ ከኣ እዚ ኣብ ሓናንያን ሰጲራን ዝተፈጸመ ከኣ ኣምላኽ ከም ዘይኮነ ሕጂ ክንረጋግጽ ኢና። እንታይ ማለት? ብሰይጣን ከም ተቐትሉ ንምፍላጥ እዩ። ሰይጣን ይቀቲልዎም፣ ኣምላኽ ኣይኮነን። እቲ ዝቐትል ኣምላኽ የልቦን። ሓቀኛ ኣምላኽ ኣይቀትል። ኣምላኽ ምናልባት ከምኡ መስለካ ክኸውን፣ ንስኻ ብዙሓት ሰባት ኣምላኽ ወሲድዎ፣ ኣምላኽ ቀቲልዎ፣ እሞ ኣምላኽ ኣይትቕተልና ዶ ክንብሎ ኮይንና፣ እግዚኣብሔር ወሲድዎ፣ እግዚኣብሔር ኣይወሰድን፣ እግዚኣብሔር ይቕትል። ሃሌሉያ፣ ስሙ ንዘለኣለም ይኽበር። ንምንታይ? ዕብራውያን 2 ካብ 10 ክሳብ 16 ከምኡ ገይሩ ማለት እዩ። እምበኣርሲ ብሓቂ ንዘርኢ ኣብርሃም ኣልዓሎም እምበር ንመላእኽትስ ኣየልዓሎምን እሞ፣ እቶም ውሉድ ኢሉ ሕጂ ብደምን ስጋን ካብ ዝሓብሩስ ሰብ ማለት እዩ። ብሞት ነቲ ሓይሊ ሞት፣ ሕጂ ነቲ ሓይሊ ሞት፣ ሓይሊ ሞት ዝሓዘ እምበኣር ኣምላኽ ዘይኮነ ሰይጣን። ብሞት ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር ይብለና ሕጂ። ስለዚ ንሓይሊ ሞት ሒዙ ዘሎ ክስዕሮ ኣለዎ። ኣነ ብሞት ንሰብ ዘፈራርሆም ዘሎ ንሱ እዩ ነይሩ፣ ሰይጣን እዩ። ክስዕሮ እምበኣር፣ ክሰዓር ኣለዎ። ስለዚ ጽልኢ እዩ። ንጸላኢኻ ክትስዕሮ። ሕጂ ኣምላኽ ከኣ ጸላኢኡ ሰይጣን ዝኾነ፣ እዚ ሰይጣን ከኣ ሓይሊ ሞት ስለ ዝሓዘ ክስዕሮ ስለ ዘለዎ ስጋን ደምን ወሲዱ ማለት እዩ ጎይታ። ንሱ እውን ዲያብሎስ እዩ። ስለዚ እቲ ሓይሊ ሞት ዝሓዘ እምበኣር ዲያብሎስ እዩ። ንምንታይ? ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ። ስለዚ ሓይሊ ሞት ሒዙ ንሰባት ብባርነት ናይ ሞት ዘፈራርህ ዝነበረ ዲያብሎስ እዩ። ነዚ ኸኣ ሰባት ባሮት ገይርዎም ነይሩ። ካብ ባርነት ሓራ ንኸውፅኣና ኢሉ እምበኣር ንሱ እውን ብኡ ሓበሮም። ከማና ሰብ ኮይኑ እዩ ስዒሩ። ሃሌሉያ፣ የሱስ ጎይታ እዩ። ብሓይሊ መንፈስ ቅዱስ ስዒሩ፣ ሞት ስዒሩ፣ ተሲኡ። ሕጂ ሞት ዝበሃል ንኣማኒ ክፍርሆ ይግባእ። እዚ ሞት ተሳዒሩ ተወዲኡ። ምኽንያቱ ሓይሊ ሞት ሒዙ ዝነበረ ሰይጣን ተሳዒሩ። ሃሌሉያ፣ የሱስ ጎይታ እዩ። ስለዚ፣ ሞት እንድሕር ትፈርህ ሃሊኻ ኾንካ፣ እቲ ንሓይሊ ሞት ዝሰዓረ ወዲ ኣምላኽ ገና ኣይተረዳእካን ኣሎ። መጀመርታ ንሕና ክበርሃልና ክፈት ኣለዎ፣ ክበርሃልና ኣለዎ። ምኽንያቱ ኣምላኽ ህይወት ደኣ እዩ ዝህብ እምበር ሞት ኣይኮነን። እዚ ክፍለጥ ኣለዎ። ስለዚ እዞም ሰባት እዚኦም ዝሞትሉ ምኽንያት ከዓ ሰይጣን ኣብኡ ልቦም መሊእዎ ስለ ዝነበረ ንንስሓ ዕድል ከም ዘይወሃብ ገይርዎም፣ ካልእ ከዓ እቲ ኣካይዳ ናይ ጴጥሮስ ከዓ ተዛሪብና ኢና። እንታይ ኢሉ ጎይታ? ወንጌል ዮሃንስ ምዕራፍ 10 ጥቕሲ 10 ከምዚ ኢሉ፣ "ሰራቒ ብጀካ ክሰርቕን ክሓርድን ከጥፍእን ኢሉ ኣይመጽእን እዩ።" ሰራቒ እምበኣር ኩሉ ግዜ ሰራቒ መጸካ እንከሎ ገዛ ክሓርደካ፣ ክቐትል፣ ኩሉ ነገር ክፉእ ክገብር ኢሉ ይመጽእ። ኣይመጽእን እዩ። ኣነ ግና ህይወት ምስ ተረፉ ምእንቲ ትረኽቡ ኢለ እየ ዝመጻእኩ ይብላ። ህይወት ምስ ተረፉ፣ ኣብ ኣምላኽ ህይወት ምስ ተረፉ እዩ ዘሎ እምበር ስርቂ የለን፣ ሞት የለን፣ ሕማም የለን። ካልእ ቀዳማይ ቆሮንቶስ ኣለና። ኣብ ሓድሽ ኪዳን እውን ቀዳማይ ቆሮንቶስ ምዕራፍ 5 ጥቕሲ 3 ክሳብ 5 እንታይ እዩ? ሓደ ምስ ሰይተቡ ዝደቀሰ ሰብ ነይሩ። እዚ በደል ተታሕዘ እዩ ነይሩ። ሕጂ በደል ምስ ተታሕዘ ከመይ ገይሮም ንሶም ክጉህዩ ነይርዎም? እዚ ነገር ጽቡቕ ስለ ዘይኮነ ንሶም ግን ኣይጓሃዩን። ግን ከመይ ገይሮም ነዚ ሰብ እዚ ክኣልይዎ ከም ዘለዎም፣ ክዕርይዎ ከም ዘለዎም ከዓ ነጊርዎም። እንታይ ነይሩ? ኣይጓሃዩን ምሽ? ሕጂ እምበኣር ካልእ ኣገባብ ነይርዎም። እንታይ ነይሩ? ኣነ ግን ኢልዎም፣ ብስጋይ ርሑቕ ክነሰይ መንፈሰይ ምሳኻትኩም እየ፣ ንስኻትኩምን መንፈሰይን ብስም ጎይታ የሱስ ተኣኪብና ከለና ኣብዚ ነገር እዚ ምሳኹም ከለኹ፣ መንፈስ ማለት እዩ። ነቲ ጉዳይ ሒዘዮ ከማይ ከም ናትኩም ገይረ ክሪኦ ከለኹ፣ ምሳኹም ኮይነ ክሪኦ ከለኹ መንፈስ ኣነ ከመይ ምገበርኩ ማለት እዩ። ብሓይሊ ጎይታ የሱስ እዚ ከም ዝገበረ መንፈሱ በታ መዓልቲ ጎይታና የሱስ ምእንቲ ክድሕንሲ ንጥፍኣት ስግኡ ንሰይጣን ክወሃብ። ስለዚ ንስጋ ደጥፍእ ኣምላኽ ዘይኮነ ሰይጣን እዩ። ስግኦም ዘጥፍእ ሃናንያን ሰጲራን ኣምላኽ ዘይኮነ ሰይጣን እዩ። እንታይ ኢልዎም ኣብዚ? ንጥፍኣት ስግኡ ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደ ኣለኹ። ክሳቐ፣ ንስጋ ዘሳቒ ኣምላኽ ዘይኮነ ሰይጣን። ሕማም ዝኾነ ኩሉ ድኻማት ዝመጽእ ካብ ኣምላኽ ኣይኮነን። ሃሌሉያ። የሱስ ንሓደ ሰብ ሕማም ኣየምጽኣሉን፣ ንሓደ ሰብ ድኻም ኣየምጽኣሉን። የሱስ ካብ ድኻም ሓይልን ብርታዐን ዝሃበ፣ ካብ ሕማም ዝፈወሰ ኣምላኽ እዩ። ሃሌሉያ። የሱስ ጎይታ እዩ። ፈሪደ ኣለኹ ኢልዎም። ኣምላኽ ነቲ ሰብ ንሓጢኣቱ ክገጥሞ እንከሎ ናብ ንቡር ንኽመልሶ ደኣሉ እምበር ንኽኹንኖ ከጥፍኦ ኢሉ ኣይኮነን። ኣምላኽ ንሰብ ከብርሃሉ እንከሎ ዝበደሉ ኩሉ ክሪኦ እንከሎ ናብ ህይወት ካብ ዝተጋገዩ ተመሊሱ በቲ ሓቀኛ ዝኾነ ዝፈልጦ መንገዲ ክመላለስ ኢሉ እዩ እምበር ንኽጠፍእ፣ ሰይጣን ግን ንኽጠፍእ ይደልየካ። ምናልባት ገለ ሰባት እንታይ ይብሉኻ መስሎም፣ እቲ ድሕሪ ዝተፈጠረ ፍርሃትሲ ስዒቡ ዝመጸ ጽቡቕ እንድዩ ይብሉኻ። ኣብ ግብረ ሃዋርያት ምዕራፍ 5 ድሕሪኡ ዝመጸ፣ ድሕሪ ናይ ሃናንያን ሰጲራን ሞት ዝመጸሲ ጽቡቕ እዩ ይመስሎም ገሊኦም። ገለ ንኣብነት ትምህርቲ ስለ ዘጋጠመ። ማለት ሰባት ብጽላሎት ናይ ጴጥሮስ ምሽ ተፈዊሶም እዮም ገለ ይብሉኻ ማለት እዩ። እዚ ግና እቶም ሰባት እዮም በቲ ዘጋጠመ ሰጊኦም ፈሪሆም እዮም። ሕጂ ምስ ፈርሁ ንጴጥሮስ ብጌጋ እዮም ኣዕብዮሞ። ሕጂ ብጌጋ ኣዕብዮሞ። ኣብ ክንዲ ብንጹህ እምነት ብክርስቶስ የሱስ ዝመላለሱ ማለት እዩ። ሕጂ ኣእምሮም እቲ ፎካስ ናቶም ካብ የሱስ ሲ ናብ መን ከይዱ? ናብ ጴጥሮስ። እዚ ሰብ እዚ ናይ ኣምላኽ ሰብ ኢሎም ፈርሁ ጀሚሮም። ሕጂ ናይ ኣምላኽ ሰብ ስለ ዝኾነ እዚ ብኡ ክንጥንቀቕ ኣለና። ሕጂ የሱስ ዘይኮነ ዝዓቢ ዘሎ እዚ ጴጥሮስ እዩ ዝዓቢ ዘሎ እዚ። ንምንታይ ክንሪኦ ኢና ሕጂ? ንምንታይ ዘይኮነ? ኣብዚ ዘለናዮ እዋን ከምኡ ኣሎ። ንኣሽቱ ዝኾኑ እምነት ወይ ድማ ተመክሮኦም ሒደት ዝኾነ ኣብ ክርስትና ማለት እዩ። ዋላ ነዊሕ ገይሮም ክነሶም ብዙሕ ዘይደልደሉ፣ ብዙሕ ዘይዓበዩ፣ ኣብ ብጽሕና ዘይበጽሑ፣ ማለት ሲ እንዳበሰሉ እቲ መወዳእታ የብሉን። ደቀ መዛሙርቲ ኢና ኩላትና፣ ግን ኣብቲ ህይወት ተመክሮ ወደ መዝሙር ኮይንካ ክትመላለስ ከለኻ ኣሎ። ብክርስትና ህይወት ከይድ ክትጓዓዝ ከለኻ እንዳዓበኻ ትኸይድ ኢኻ። ካብ ጌጋታት ትመሃር ኢኻ። ባህሪ ኣምላኽ እንዳተገልጸልካ ይኸይድ። ስለዚ ኣብዚ ንኣሽቱ ዝኾኑ ብእምነት ወይ ድማ ተመክሮ ብዙሕ ዘይብሎም ኣብ ጉዕዞ ክርስትና ከም ጴጥሮስ ዝኣመሰለ መራሒ እንተ ደኣ ሃልይዎም፣ ብዙሓት እውን ኣለዉ ከምኡ ዝፈልጦም ኣነ፣ ከምኡ ትሰምዕ ኢኻ እውን ትርኢ ትኽእል፣ ኣብ ቪድዮ ትርኢ፣ ኣብ ገለ ፌስቡክ፣ ኣብ ዩትዩብ ብዙሓት ትርኢ ኢኻ። ንሰባት ከድንቕዎም፣ ንሰባት ክሳብ ከምልኽዎም ኣብ ምምላኽ ደረጃ ዝበጽሑ ንዕኦም ማለት እዩ ኣለዉ። ምኽንያቱ እቶም ሰባት ኣብ እቶም ኣገልገልቲ ወይ እቶም መራሕቲ ዝበሃሉ ኣብቶም ሰባት ራዕዲ የእትዉ። ከምዚ ገይረ እግዚኣብሔር ከምዚ ገይሩ ሽዑ ከምዚ ምስ በልዎም፣ ሕጂ ነቶም ሰባት ከም ፍሉይ ገይሮም ርእይዎም። ሓደ ሰብ ብገለ ምኽንያት ከም ድሕር ኮይኑ ከምዚ ኢሉ ነይሩ፣ እግዚኣብሔር ከምዚ ገይሩለይ። ኣብ መንጎ ኣትጫል ከኣ ነቲ ሰብ ኣጥፊእዎ፣ ነቲ ሰብ ከምዚ ገይርዎ፣ ከምዚ በጺሕዎ። ሓደ ዝፈልጦ ሰብ ነይሩ፣ ሕጂ ንሓደ ሰብ እንታይ ይብሎ ነይሩ? ከምኡ ይብለኒ ነይሩ። ርኢኻ፣ ከምዚ ሽኮርያ ሓሚሙ ዘሎ እኳ ከምዚ ዝገብር ነበረ፣ ከምዚ ዝነቅፍ ዝነበረ ከምዚ ኮይኑ፣ ስለዚ ሕጂ ንስኻ ከይትነቅፍ፣ ከይትዛረብ፣ ወይ ዝበለካ እንድሕር ዝኾነ ንስኻ ኣቢልካ፣ ሕጂ እቲ ጸብጻብ ትቦ፣ እቲ ትፈርሆ ማለት ዘይኮነስ፣ እቲ ተኽብሮ፣ ተዕብዮ ሲ መንፈስ ኣምላኽ ኣብ ውሽጥኻ ዘሎ ጎይታ የሱስ ክንዲ ዝኸውን ነቲ ሰብ ክኸውን ማለት እዩ። ስለዚ እግዚኣብሔር፣ እዚ ደኣ እሞ ከምቲ ናይ ካልኦት ሃይማኖታት ክኸውን፣ ከም ናይ ምስልምና መሓመድ ሕጂ ከም ድሌቱ ክገብር ከሎ፣ ገለ እንድሕር ኢሎሞ፣ በልዎም ብል ነይሩ ማለት እዩ። ድሓር ከኣ ኣምላኽ እዩ። ምኽንያቱ ጥቕሲ የምጽእ። ከምዚ ኢሎምኻ ዘለዉ፣ ከምዚ ኢሉ እኮ ኣምላኽ ኢሉ ሽዑ ይዛረብ ባዕሉ። ከምዚ ኢሉኒ ኣምላኽ ይብል። ሕጂ እቶም ሰባት ይፈርህዎ ማለት እዩ። ነቲ መሓመድ ይፈርህዎ። ምኽንያቱ ኣምላኽ ንዕኡ መጋበርያ እዩ ዝኸውን ዘሎ። ማለት ንሱ ንኣምላኽ ከም መጋበርያ እዩ ዝጥቀመሉ ዘሎ። ሕጂ ብዙሓት ሰባት ኣገልግሎት ዝሰምዓሎም ትፈልጦም እውን ኣለዉ። ንእግዚኣብሔር ከም መጋበርያ ናቶም ይገብሩ። ኣብዚ ክትጥንቀቕ ኣለካ። ምኽንያቱ ንሰባት ራዕዲ ተእትወሎም። ንሰባት ንኣምላኽ ጽቡቕ ገይሮም ከም ዝፈልጥዎ፣ ንኣምላኽ ከኽብሩ ከም ዘለዎም፣ ህይወቶም ብኣምላኽ ዝተዓቀነ ክኸውን፣ ብመንፈስ ቅዱስ ክመላለሱ፣ ተመሪሖም ክመላለሱ፣ ክትምህሮም፣ ከተበርትዖም፣ ክትጎዪ ምስኦም፣ ክስጉም፣ ኣሳጉሞም ንቕድሚት ክኸይድ ክትሕግዞም፣ ክትድግፎም እዩ ዘለካ፣ ክትጉይተተሎም ኣይኮንካን ዘለካ። ስለዚ እዞም ከም ዝኣመሰሉ ኣገልገልቲ ወይ መራሕቲ ነቶም ሰባት ከም ዝፈርሑ ይገብርዎም፣ ይኹንንዎም፣ ክሳብ ነፍሶም ከም ትወጽእ ከም ሃንያን ሰመርያን ይገብርዎም። ሰባት ብፍርሃት ዝኣክል ነቲ መራሒ ከምልኽዎ ይጅምሩ ኢለ። ህላዊኡ ሕጂ ኣብዚ ክንጥንቀቕ ዘለና ቀሊል ይመስል። ህላወ ናይቲ ሰብቲ፣ ቃላት ናይቲ ሰብቲ እምበኣር ርእይትኡ እውን ከይተረፈ ንእምነት ናይ የሱስ ክርስቶስ፣ ብእምነት ኣብ የሱስ ክርስቶስ ዘለካ ይትክእ እዩ፣ ይሽፍነልካ እዩ እውን ንገዛእ ርእሱ። ግልጺ ክትርእዮ ይገብረካ ንየሱስ ክርስቶስ። ድሕሪት እዩ ዝስራዕ፣ ንሱ እዩ ቀዳማይ ቦታ ዝሕዝ ዘሎ ሕጂ። ስለዚ ሰባት ሕጂ ነቲ ሓደ ሰብ ተዛረቦ ከምዚ ይኮነ እንተኢልካ፣ ኖ፣ ከመይ ጌርካ ንስኻ? እዚ ናይ ኣምላኽ ሰብ እንድዩ፣ እዚ ናይ ኣምላኽ ኣገልጋሊ እንድዩ፣ ከምኡ ክትብል ኣይግባኣካን እዩ። እሞ ንዓ ንገር ከመይ ገይሩ ከምዚ ኮይኑ እንተኢልካ ክሰምዓካ ኣይደልን። እዚ እንድሕር መርሚርካ፣ መርሚርካ፣ እቲ ሰብቲ ኣብኡ ጎይትቱ ኣሎ ማለት እዩ። እቲ ሰብ፣ ስለዚ ንስኻ ሓራ ኩን። ክርስቶስ ሓራ ምእንቲ ክንከውን ሓራ ኣውጺኡና እዩ። እቲ ሓራ ምውጻእ ማለት ንሰብ ትቢልካ ጽላእ የብልኩን። ጌጋ እንተልዩ ግን እንዳረ ተረዳእካን ጌጋ ክትብል እዚ ግቡእ እዩ፣ ክሳብ ብፍቕሪ ዝኾነ ክትሃንጽ፣ ከምቲ ዓንቶ ኢለናዮ፣ ምምዓድ ኣሎ፣ ምግሳጽ ኣሎ፣ ምግንናሕ ኣሎ። ግን እዚ ነገር እዚ ክኸውን የብሉን፣ እዚ ናይ ኣምላኽ ሰብ እንድዩ እንዳበልካ፣ ማን ኦፍ ጎድ እንዳበልካ ንህዝቢ ኣምላኽ ምስቓይ ኣይኮነን። ክትጥንቀቕ ኣለካ። መጓሰ ናቱ እዩ፣ ኣባጊዕ ናቱ እዩ፣ ብደሙ ዘጥረየን እዩ። የሱስ ጎይታ፣ ክብሪ ንኣምላኽ። ስለዚ ኣይትሸፍን ንስኻ። ኣብ መንጎ ኣይትእቶ ንስኻ። ኣብ መንጎ እቲ ኣማንን ክርስቶስን ኣይትኹን ንስኻ። ንስኻ ንክርስቶስ ኣጠምቶ። ነቲ ተሰቕለሉ ጎይታ ክርኢ ግበሮ ንስኻ ኩሉ ግዜ። ንሱ እዩ ስራሕካ ወይ ንስኺ ስራሕኪ። ከምኡ እንድሕር ኮይንካ ንስኻ። ስለዚ ንጴጥሮስ ከኣ ሕጂ ኣእዳው ንርኢ ኢና ሕጂ። ኣብ ኣፍሪቃ ይኹን ኣብ ካልኦት ሃገራት ኣእዳዎም ክስዕሙ፣ ክንብርከኹሎም፣ ደድሕሪኦም ክጎዩ፣ ጽላሎቶም ክወድቆም ይደልዩ፣ ጨርቆም ክጎዩ ደድሕሪኦም፣ ስእሎም ክጥቅዑ ንሪኦም፣ ዘይቲ ናቶም፣ ዘይቲ ንሱ ተጸልዩሉ ኢልካ ክሽየጥ ክልወጥ፣ ካብ ሓደ ናብ ርሑቕ ቦታ ከይዶም ነቲ ዘይቲ ሒዞም መጺኦም፣ እዚ ዘይቲ እንድሕር ጌርካ፣ ስለምንታይ? ስለምንታይ? ማን ኦፍ ጎድ እናበልካ ማለት እዩ። ይስዕብ ከምሳት ይመጽእ። እዚ ክንሪኦ ኣለና። እዚ ነገር እዚ ታክቲክስ እዩ፣ ኣብ ሰባት ይኣቱ። ሃዋርያ ጴጥሮስ ታክቲክ ገለ ኣይኮነን። እቲ ናቱ ነበረ ኣካይዳ ቀስ እናበለ ከም ዝዓረየ ንፈልጥ ኢና። ውዑይ ነይሩ፣ ሃውሪ ነይርዎ እዩ። እሱ ክፉእ ሓሲቡ ኣይኮነን፣ ሸቃጢ ኮይኑ ኣይኮነን፣ ገለ ኣይኮነን። ደሓር ከኣ እንዳተማሃረ ከይዱ። እሙን ከኣ ነይሩ፣ ክሳብ ሞት ከኣ እሙን ኮይኑ ሓሊፉ። ክብሪ ኣምላኽ ይኹን፣ የሱስ ጎይታ። ስለዚ ኣነ ጴጥሮስ የኽብሮ ይፈትዎ እየ፣ ግን ድኽመታት ነይርዎ። ንሕና ሕጂ ንመን ክንክተል ኣለና? ንጎይታ ክንክተል ኣለና። ንመንፈስ ቅዱስ፣ መሪሕነት ናይ መንፈስ ቅዱስ ኣብ ህይወትና ክንክተል ኣለና። እዚ እየ ክብል ደልየ ኣነ። ስለዚ ዋላ ኣገልግሎት ጴጥሮስ ነቲ ሰባት ኣብ ድሕሪኡ ዝመጸ፣ ድሕሪ ናይ ሃናንያን ሰጲራን ፈውሲ እንተምጸ፣ ስለዚ ንሱ ዘተቆጥዐ ኣይኮነን። ንሱ ዝተቖጥዐ ኣይኮነን። ምኡ ናይ ኣምላኽ ሰብ ዝተባህለ ኣይኮነን። እቲ ናቱ ቁጥዓ ፍርሃት ዝተደምጸ ኣይኮነን። ፍቕሪ ኣምላኽ እዩ ከምኡ ገይሩ። ምሕረት ኣምላኽ እዩ። ረድኤት ናይ ኣምላኽ ንህዝቡ ዘለዎ እዩ ተገሊጹ እምበር፣ ኣካይዳ ጴጥሮስ ብዘየገድስ፣ ብዘየገድስ ኣካይዳ ጴጥሮስ ናይ ኣምላኽ ረድኤት፣ ናይ ኣምላኽ ምሕረት፣ ናይ ኣምላኽ ፍቕሪ እዩ ዘርኢ ኣብ ህዝቡ ማለት እዩ። ክብሪ ኣምላኽ ይመስገን። ኣምላኽ ቀቲልዎም እንተ ደኣ ኮይኑ ኸኣ ንኽልቲኦም ሓደ ነገር ገይርና። ብሰንኪ ሓበሬታ ምዕቃቦም፣ ሓበሬታ ማለት እኮ ጎደሎ ሂቦም፣ ግጉይ ማለት እቲ ሓበሬታ ምሉእ ኣይሃብዎን። ስለዚ ከምኡ እንተ ደኣ ኮይኑ ነይሩ፣ ካብ ሽዑ ጀሚሩ፣ ካብ ኣኼባታት ናይ ኣመንቲ ማለት እዩ፣ ሬሳ መዓልቲ መዓልቲ ክወጽእ ነይርዎ። እንታይ ኮይንና እሞ? እሞ ኣምላኽ ኣይቅየርን መሽና። እንድሕር ኣምላኽ ከምኡ ኮይኑ ርድኢትካ ወይ ርድኢትኪ እስኺ፣ መዓልቲ መዓልቲ እውን ሬሳ ክወጽእ ነይሩ። ኣብ ትእከብሉ ሲ ከመይ ማለት ኣሎ? መንፈስ ቅዱስ ዝኣምኖ እንድሕር ከምኡ ዝገብር ኮይኑ ሲ፣ መንፈስ ቅዱስ ዘይፈልጥ ድዩ ኮይኑ ማለት? ወላስ ኣምላኽ እዩ ተቐይሩ? ዋላስ እዚ ሓድሽ ኪዳን ኣይኮነን ከምዚ ክትብለኒ ደሊኻ? ኣይኮነን። እቲ ርድኢትና፣ እቲ ሓቀኛ ዝኾነ ተራጉማ ናይዚ ጽሑፍ እዚ ክሳብ እንድሕር ዘይፈሊጥና፣ ንሕና ግብዝና ንገብር ኣለና። ሲርየስ ኣይኮንናን። ስለምንታይ ከምዚ ኮይኑ፣ ስለምንታይ ከ ማለት እዩ ኢልካ ክትምርምር፣ ክትፍትን፣ ክትፍትሽ ኣለካ ማለት እዩ። ስለዚ ከምቲ ዝኸውን ነይሩ፣ መዓልቲ መዓልቲ ሬሳ ምወጸ ነይሩ ማለት እዩ። ስለዚ መንፈስ ቅዱስ ኢና ክንክተሎ ዘለናስ ዋላስ ንጴጥሮስ፣ ንየሱስ ዋላስ ንጴጥሮስ ምኽታል ክንፈልጥ ኣለና። ሕጂ ሎም መዓልቲ ወስንሳ ንመን ኢኻ ትኽተል ዘለኻ? ወይ ንመን ኢኻ ትኽተል ዘለኻ? እቲ ንስኻ ትሪኦ፣ ካብኡ ትመሃር፣ ካብኡ ትሰምዕ መንፈስ ቅዱስ የሱስ እዩ። እቲ ሰብ ከ ብሓቂ እቲ ቅድሜኻ ደው ኢሉ ዝዛረብ ዘሎ ወይ ምሳኻ ኮፍ ኢሉ ዘዕልል ዘሎ የሱስ፣ ድምፂ ናይ የሱስ ትሰምዕ ኣለኻ፣ ድምፂ መንፈስ ቅዱስ ትሰምዕ ኣለኻ ዲኻስ ወላ ርእሱ እዩ ዘዕብየልካ ዘሎ? ጥበብ ናቱ ዲኻ ትመሃር ዘለኻ ወላስ ጥበብ ናይ መንፈስ ቅዱስ እዩ ትመሃር ዘለኻ? እሱ ድዩ ዘጓዕብዓልካ ዘሎ፣ እሱ ዝጉይተልካ ዘሎ፣ እሱ ራዕዲ እትወልካ ኣሎ? ከነገረካ ወይ ክነገረካ ራዕዲ እንድሕር ኣልዩ የእትው ኣልዩ ኣብ ህይወትካ፣ ነቲ ሰብቲ ክትፈርሆ ኢኻ፣ ዝኾነ ነገር ተልዩ እውን ኣይክትእርሞን ኢኻ። ንስኻ እውን ንገዛእ ርእስኻ እቲ ዝነበረካ ሕብረት ናይ መንፈስ ቅዱስ ክግታእ እዩ ማለት እዩ። ብሰባት ኢኻ ክትምራሕ ማለት እዩ። ንምንታይ ዝብለካ ከምዚ? ስለዚ ኣብዚ ጌጋ ክትርድዎ ዘይብልኩም፣ ኣነ ጴጥሮስ ኣነ ይፈትዎ እየ፣ የኽብሮ እየ ማለት እዩ። ከም ኩሎም እቶም ናይ ኣምላኽ ሰባት ኣብ መጽሓፍ ቅዱስ ተጻሒፎም ዘለዉ ማለት እዩ። ናቶም ላዕልን ታሕትን ኣለዎም ማለት እዩ። እግዚኣብሔር ግን እሙን እዩ። እግዚኣብሔር ሕያዋይ እዩ፣ ብጸጋ እዩ ኩሉ። ክብሪ ንኣምላኽ፣ የሱስ ጎይታ እዩ። ስለዚ ጌጋታት ከም ዘይነበሮም ክንሪኦም ኣይግባኣናን እዩ ማለት እዩ። ኩላትና ሓደሽቲ ከለና ክንፈልጦ ዘለና ከዓ ብስለት ስለ ዘይነበረ፣ ዋላ ሕጂ እውን ሓደሽቲ ዘለኹም ብስለት የብልኩምን ክብል ኣፈይ መሊአ ይኽእል እዩ ክዛረብ። ብስምዒት ትድረኽ ኢኻ ማለት እዩ። ዘረባኻ ኣይትቆጻጸሮን ኢኻ። ኩነኔ ፍርዲ ተውጽእ ኢኻ ካብ ኣፍካ። ምስ ግዜ ግን እቲ ክትክተሎ ዘለካ ንግብርኻ ዘይኮነ ንግብሪ ናይ የሱስ እዩ። ናትካ ተግባራት ዘይኮነ የሱስ ከመይ ይገብር? ምኽንያቱ ኣነስ ካብ ርእሰይ ኣይገብር ነይረ። ክንዲ ዓባኻ ክትከይድ ከለኻ ካብ ርእስኻ ምግባር ተቋርጾ። ትም ትብል ሓሳብ፣ ትመሃር፣ ጸጥ ትብል። ንርእስኻ ዲኻስ ትኽተል ዘለኻስ ዋላስ ንስኻ ዲኻ ባዕልኻ መራሒ ትኾን ዘላስ ዋላ መሪሕነት ናይ መንፈስ ቅዱስ ኢኻ ትኽተል ዘለኻ? ሽዑ ምስ ተረዳእካ ንርእስኻ ዲኾንካስ መንፈስ ቅዱስ ክትጽበ ከም ዘለካ፣ ብኡ ክትምራሕ ከም ዘለካ ምስ ፈለጥካ፣ ሽዑ ንርእስኻ ንእኡ ትውፊ ማለት እዩ። ሃሌሉያ። እዚ መስርሕ እዚ ነዊሕ እዩ፣ ቃንዛ ኣለዎ። ውሉድ ኢኻ እወ፣ ግን ክትዓቢ ማለት እዩ። ክትበስል፣ it's a process። ንሱ እዩ ግና እቲ ንክርስቶስን መዋርስቱን ንኣምላኽ ወራሲ ትኸውን፣ ንክርስቶስ መዋርስቱ ትኾኖ እዚ እዩ። ስለዚ እዚ እዩ ምዃኑ እቲ ዝብሎ ዘለና። ስለዚ እዚ ክትገብር ከለኻ ከዓ ካብ ሃይማኖት ትወፅእ ኢኻ። ዲኮንስትራክሽን ኣሎ። ነቲ ሃኒፅካዮ ዝነበርካ ካብ ልምዲ ድዩ፣ ካብ ማሕበረይ ድዩ፣ ንሕና ከምዚ ኢና፣ ንሕና ጴንጤቆስታል ኢና፣ ንሕና ፌዝ ሚሽን ኢና፣ ንሕና ሬማና፣ ንሕና ገሌና፣ ንሕና whatever denomination ንስኻ ሰሚኻዮ ዝጸናሕካ ቁጻራት እንድሕር ኣልይዎ ኮይኑ፣ ብመንፈስ ቅዱስ ዘይኮነ እንድሕር ኮይኑ፣ ሃደሽደሽ ክብል እዩ። ብስም የሱስ ሃደሽደሽ እውን ይብል። ምኽንያቱ እግዚኣብሔር ዘይሃነጾ ክፈርስ እዩ ዘለዎ። መንፈስ ቅዱስ ከኣ ነዚ የዕኑ። ስለዚ ክቐንዝወካ ይኽእል እዩ። እንታይ ትደሊ ሕጂ? ተቐንዚኻ ክትፍንዎ ዶ ይሕሸካስ ዋላስ ተሓጒስካ ምልዋጥ ዘይብልካ ክትመሃር ደስ ትደሊ? ምኽንያቱ ንግብዝና እውን የፍርስ እዩ። ሲሪየስ ትኸውን። ንምንታይ ከምዚ ኮይኑ? ከምዚ ነይሩ ሕጂ። ስለዚ እግዚኣብሔር ስለምንታይ ከምዚ ኢልካ ክትዛረብ እውን፣ ምስ ሓውካ እውን ልብኻ ከፊትካ ክትዛረብ ከለኻ ካብ ግብዝና እውን ምንጋፍ የምጽእ እዩ። ዓሌት እውን ኣሎ። ካብ ዓሌት እውን ነጻ ትወጽእ ኢኻ። ምኽንያቱ ኣብዚ ኣይሁዳዊ የለ፣ ጽርኣዊ የለ፣ ባርያ የለ፣ ጭዋ የለ፣ ተባዕታይ የለ፣ ኣንስታይ የለ ይብለና እዩ። ስለዚ እዚ ኩሉ ክጠፍእ ሰብ እዩ ኣብ መስርሕ እዚ። ስለዚ ድሉው ኩን ነዚ ነገር እዚ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ እዚ መልእኽቲ ዓቢ ምንቕቓሕ፣ ዓቢ ሪቮሉሽን ክብሎ ክእል፣ ከምጽእ ከም ዝኽእል ይኣምን እየ። እግዚኣብሔር ይሓልየልኩም እዩ፣ እግዚኣብሔር የፍቅረኩም እዩ። ስለዚ ነቲ ዝጸውዓኩም ኣምላኽ ክትፈልጥዎ ሰናይ እዩ። ፈሊጥኩም ከኣ ኣሚንኩም ክትመላለሱ እግዚኣብሔር ፍቓዱ እዩ። የሱስ ጎይታ እዩ፣ ክብሪ ንኣምላኽ ይኹን። ስለዚ ናይ ሎማዓንቲ ትምህርቲ መቐጸልታ ናይ ዝሓለፈ ትምህርቲ እዩ። ናህናያን ሰጲራን መን ቀቲልዎም፣ ኣምላኽ ድዩ ቀቲልዎም ዝብል ነበረ። ካልኣይ ክፋል እዩ ነይሩ፣ ናይ መወዳእታ። ብዛዕባ እዚ ናይ ሎማዓንቲ ትምህርቲ ሕቶ ወይ ርእይቶ ምስ ዝህልወኩም፣ ሕቶኹም ክትጽሕፉ ወይ ርእይቶኹም ክትዛረቡ ትኽእሉ ኢኹም። እምነትኩም ብጎይታ እዩ። እቲ ደው ምባልኩም ብጎይታ ኢኹም ደው ትብልዎ ማለት እዩ። ብሰብ ኣይኮነን። ምኽንያቱ ንሱ ክብሩ ገዲፉ ርእሱ ገሊጹ እዩ። ስለዚ እቲ ዝነበረ ክብሩ ከኣ ሂቡ እዩ። ነቲ ክብሩ ተቐቢልካ ክትመላለስ ትኽእል ኢኻ። ስለዚ ክብሪ ንኣምላኽ ይኹን። ኣምላኽ እንታይ ምዃኑ ሕጂ በሪህልና ኣሎ። እዚ ነገር እዚ እውን ንመጻኢ ነቶም ዝሓቱ እውን ክትምልስ ወይ ክትምልሲ ትኽእል ኢኻ ማለት እዩ። እግዚኣብሔር ይሓልየልኩም እዩ፣ እግዚኣብሔር የፍቅረኩም እዩ። ኣብ ካልእ እዋን ብኻልእ ኣርእስቲ ክሳብ ንራኸብ፣ ጸጋ ጎይታ የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ዝዓደገኒ ብደም ረሃጹ።